ሃሌሉያ። ኣብ ዘዘለናዮ ኾይንና እግዚኣብሔር ይባረኽ። ሃሌሉያ። ንእግዚኣብሔር ንሕሰቦ። ጎይታ ይባረኽ። ምክንያቱ እዛ ግዜ እዚኣ ናቱ እያ። ሃሌሉያ። ንዕኡ ደሊና ንዕኡ ክነመስግን ኢና መጺና። እግዚኣብሔር ይባረኽ። ከምቲ ቃል እግዚኣብሔር ዝብሎ ኣብ መቕደስካ ኮይንናስ ንሳህልኻ ሓሰብናዮ፣ ንዓኻ ንዝክር ከም ዝተባህለ እግዚኣብሔር፣ ሎሚ ኸዓ እግዚኣብሔር ይባረኽ። ኣብ መቕደሱ ኮይንና ንዕኡ እግዚኣብሔር ይመስገን ንሕሰቦ። ሃሌሉያ። ዕቤቱ ንሕሰብ፣ ምሕረቱ ንሕሰቦ። ሃሌሉያ። ዝገበረልና ኩሉ፣ ዝወዓለልና ውዕለት። ሃሌሉያ። ሃሌሉያ። ጎይታ ተመስገን። ክብሪ ንህበካ ኣሎና። ሃሌሉያ። ተባረኽ እግዚኣብሔር። ንስኻ ኣምላኽና ስለ ዝኾንካ በዚ ንግሆ እዚ ነመስግነካ ኣሎና። ሃሌሉያ። ንቤት እግዚኣብሔር ንኺድ ምስ በሉኒ ተሓጎስኩ ከም ተባህለ እግዚኣብሔር ናይ ብሓቂ ውሽጥና ሓጎስ መሊእዎ ምሳኻ ኣብ ቤትካ ምህላውና ምስ ቅዱሳን ኣሕዋት ኮይንና ስምካ ክንጽውዕ ንዓኻ ክንዝምር እግዚኣብሔር። ሃሌሉያ። እዚ ንዓና ዓቢ ዕጻ እዩ እሞ ጎይታ ተመስገን። ኣንታ ዕጻና ዘጸበቕካ እግዚኣብሔር ተመስገን። ከይፈለጥናካ ዝፈለጥካና ስም ክብረት ዝሃብካና ገና ጸላእትኻ ከለና ዘፍቀርካና ዝተበጀኻና እግዚኣብሔር ነመስግነካ ኣሎና። ጎይታ ክብሪ ንዓኻ ንህበካ ኣሎና። እግዚኣብሔር ተመስገን። ስለ ምሕረትካ ተመስገን። ስለቲ ድንጋጼኻ ተመስገን። ስለቲ ዝገበርካልና ኩሉ ናይ መስቀል ስራሕ ጎይታ ነመስግነካ ኣሎና። ንዕዳና ዘበለ ኩሉ ጽሕፈት ዕዳ ኩሉ ዝቃወመና ዝነበረ ሕጋጋት ቀንጢጥካ፣ ሃሌሉያ፣ ካብ ኩነኔ ካብ ክሲ ሓራ ዝገበርካና፣ ካብ ናይ ዘለኣለም ፍርድን ቁጥዓን ዘውጸኻና ጎይታ ሽምካ ይባረኽ። እግዚኣብሔር ነመስግነካ ኣሎና። የሱሰይ ስምካ ይባረኽ። ሃሌሉያ። ብዘይጠፋኢ፣ ሃሌሉያ፣ ብዋጋ ዘይግመት፣ ሃሌሉያ፣ ክቡር ደምካ ኣፍሲስካ። ሃሌሉያ፣ ሃሌሉያ። ንሕና መታን ክንዓርፍ ኩሉ ስቓይና ዝወሰድካ። ሃሌሉያ። ንኹሉ በደልናን ኣበሳናን ንሕና ክንወስዶ ዝግብኣና ቁጥዓ ንስኻ ዝወሰድካ ጎይታ የሱስ፣ ነመስግነካ ኣሎና። ጎይታ ስምካ ይባረኽ። እግዚኣብሔር ሽምካ ይባረኽ። የሱስ ስምካ ይባረኽ። ሃሌሉያ። ጎይታ ምድሓንና ክንዝክር እንከለና ንዓኻ ነመስግነካ ጎይታ። ሃሌሉያ። ኣብዛ ምድሪ እዚኣ እንነብራ ሓጻር እያ፣ 70 ወይ 80 ኢልካና፣ ግና ዘለኣለምና ዘጸበቕካ እግዚኣብሔር ተመስገን። ንዘለኣለም፣ ሃሌሉያ፣ ምሳኻ ክንነብር ጎይታ። ሃሌሉያ። ዝተበጀኻና ጎይታ ስምካ ይባረኽ። እታ ንዓኻ ዝፈለጥናላ መዓልቲ ክንዝክር እንከለና ደስ ዝብለና ጎይታ፣ ውሽጥና ብሓጎስ ይምላእ። እንቋዕ ናትካ ኾንና ጎይታ፣ እንቋዕ ውሉድካ በልካና እግዚኣብሔር ተመስገን ጎይታ። ከምቲ ዝጠፍኣናዮ ክንጠፍእ ዘይሓደግካና ጎይታ ሽምካ ይባረኽ። ሃሌሉያ። ተባረኽ እግዚኣብሔር። ነመስግነካ ኣሎና። ተመስገን። ሕጂ ድማ ቤትካ ዘለና እግዚኣብሔር ከም ነፍቅረካ ክንገልጸልካ፣ ንስኻ ኣምላኽና ምዃንካ ክንእመን፣ እግዚኣብሔር ጎይታና ምዃንካ ክንነግረካ፣ ብዘይካኻ ካልእ ኣምላኽ ከም ዘይብልና ክንነግረካ ኢና ቤትካ ዘለና እግዚኣብሔር። ሃሌሉያ። ሎሚ ድማ ካብ ኣፍና ዝወፅእ፣ ካብ ውሽጢ መንፈስና ዝወፅእ እግዚኣብሔር ባህ ኢልካ ክትሰምዖ እግዚኣብሔር፣ ጎይታ ብሽም የሱስ ክርስቶስ ስም ንጽሊ ኣሎና። ኣምላኸ እግዚኣብሔር፣ ንዓኻ ምፍቃርና ምስ ነገራት ዝተተሓሓዘ ኣይኮነን። እግዚኣብሔር፣ ንዓኻ ምፍቃርና እግዚኣብሔር እዚ ስለ ክትገብረልና ስለ ዝኾንካ ከነመስግነካ ብዝብል ኣይኮነን። እግዚኣብሔር፣ ንስኻ በቃ እቲ ዝገበርካልና እኹል እዩ። ጎይታ፣ እዚ ናይ ምድሪ ቁሳቁስ ኣይወዳደርን እዩ እግዚኣብሔር። ብማንም ኣይቁጸር ኣይግመት እግዚኣብሔር፣ ዋጋ ዘይብሉ። ሃሌሉያ። ዝገበርካልና ጎይታ እኮ፣ ሃሌሉያ፣ ምስጋና ከማን ይውሕደካ ጎይታ። ጎይታ ነመስግነካ ኣሎና። ነቲ ዝኸፈልካልና ዋጋ ተመስገን። ጎይታ ተባረኽ። ብስብከት ዕሽነት ጌርካ፣ ሃሌሉያ፣ ሃሌሉያ፣ ጠቢባን ፈላጣት ናይዛ ምድሪ እዚኣ ዝነዓቕዎን ንዓና ግና ከተድሕነሉ ዝፈተኻ ጎይታ። Thank you, Jesus. ነመስግነካ ኣሎና ጎይታ። ተባረኽ እግዚኣብሔር። ሃሌሉያ። ምሕረትካ ዓብዪ እግዚኣብሔር። ሃሌሉያ። ሃሌሉያ። ኣብ ቅድሚ ኣቦ ክንኣቱ ትብዓት ዝኾንካና የሱስ። ሳላ ደምካ፣ ሃሌሉያ፣ ናብቲ ውሽጢ ቅድስተ ቅዱሳን ክንኣቱ ትብዓት ዝኾነና ደም የሱስ ክርስቶስ። ሃሌሉያ። ሃሌሉያ። Thank you, Jesus. Thank you, Jesus. ደም የሱስ ክርስቶስ። ሃሌሉያ። ካብ ደም ኣቤል ዝሓሸ ዝጣበቕ ደም የሱስ ክርስቶስ። ብትብዓት ናብ ዝፋን ጸጋ ዘቕርብ ደም የሱስ ክርስቶስ። ዋጋና ዝኾነ ደም የሱስ ክርስቶስ። ሃሌሉያ። Thank you, Jesus. ነቲ ዝፈሰሰ ደምካ ጎይታ ተመስገን። ሃሌሉያ። ናይ የሱስ ደም፣ ክቡር ቅዱስ ደም፣ ናይ የሱስ ደም፣ ናይ የሱስ ደም፣ ክቡር ቅዱስ ደም፣ ናይ የሱስ ደም፣ ዝፍውስ ደም፣ ናይ የሱስ ደም፣ ክቡር ቅዱስ ደም፣ ናይ የሱስ ደም፣ ናይ የሱስ ደም፣ ክቡር ቅዱስ ደም፣ ናይ የሱስ ደም፣ ዘድሕን ደም፣ ናይ የሱስ ደም፣ ክቡር ቅዱስ ደም፣ ናይ የሱስ ደም፣ ናይ የሱስ ደም፣ ክቡር ቅዱስ ደም፣ ናይ የሱስ ደም፣ ዘናግፍ ደም። እቲ ምስጢር ኣብቲ ደም እዩ ዘሎ፣ ኣብቲ ደም ናይ የሱስ። እቲ ምስጢር ኣብቲ ደም እዩ ዘሎ፣ ኣብቲ ደም ናይ የሱስ። እቲ ምስጢር ኣብቲ ደም እዩ ዘሎ፣ ኣብቲ ደም ናይ የሱስ። እቲ ህይወት ኣብቲ ደም እዩ ዘሎ፣ ኣብቲ ደም ናይ የሱስ። ካብ ደም ኣቤል ዝበለጸ ኣብ ቅድሚ እግዚኣብሔር ዝበጽሐ ደገ ምሕረት ዝኸፈተ ንምድሓን ዓለም ዝጠርዐ ካብ ደም ኣቤል ሃሌሉያ፣ ዝበለጸ ኣብ ቅድሚ እግዚኣብሔር ዝበጽሐ ደገ ምሕረት ዝኸፈተ። ንኸፍት ንምድሓን ዓለም ዝጠርዐ ሓጺቡ ገይሩኒ እዩ ልዱ ናቱ ኮይነ ናይ ሓላሉ ዘይጸሪ በደል ሓጢኣት ነይሩኒ ሓጺቡ ግን ኢየሱስ ኣንጺሁኒ። ካብ ደም ኣቤል ዝበለጸ ኣብ ቅድሚ እግዚኣብሔር ዝበጽሐ ደገ ምሕረት ዝኸፈተ ንምድሓን ዓለም ዝጠርዐ ሓጺቡ ገይሩኒ እየ ውሉዱ ናቱ ኮይነ ናይ ሓላሉ ዘይጸሪ በደል ሓጢኣት ነይሩኒ ሓጺቡ ግን ኢየሱስ ኣንጺሁኒ። እቲ ምስጢር ኣብቲ ደም እዩ ዘሎ፣ ኣብቲ ደም ናይ የሱስ። እቲ ምስጢር ኣብቲ ደም እዩ ዘሎ፣ ኣብቲ ደም ናይ የሱስ። እቲ ምድሓን ኣብቲ ደም እዩ ዘሎ፣ ኣብቲ ደም ናይ የሱስ። እቲ ምድሓን ኣብቲ ደም እዩ ዘሎ፣ ኣብቲ ደም ናይ የሱስ። ናይ የሱስ ደም ክቡር ቅዱስ ደም፣ ናይ የሱስ ደም፣ ናይ የሱስ ደም፣ ናይ የሱስ ደም ክቡር ቅዱስ ደም፣ ናይ የሱስ ደም ዘድሕን ደም፣ ናይ የሱስ ደም ክቡር ቅዱስ ደም፣ ናይ የሱስ ደም፣ ናይ የሱስ ደም፣ ናይ የሱስ ደም ክቡር ቅዱስ ደም፣ ናይ የሱስ ደም ዘናግፍ ደም፣ ናይ የሱስ ደም ክቡር ቅዱስ ደም፣ ናይ የሱስ ደም፣ ናይ የሱስ ደም፣ ናይ የሱስ ደም ክቡር ቅዱስ ደም፣ ናይ የሱስ ደም ዝፍውስ ደም፣ ናይ የሱስ ደም ክቡር ቅዱስ ደም፣ ናይ የሱስ ደም፣ ናይ የሱስ ደም፣ ናይ የሱስ ደም ክቡር ቅዱስ ደም፣ ናይ የሱስ ደም ዘድሕን ደም፣ ደም ትገንሸል ሓራ ገይሩኒ፣ ደም ናይ የሱስ ነጻ ኣውጺኡኒ፣ ደም ትገንሸል ሓራ ገይሩኒ፣ ደም ተሓላል ነጻ ኣውጺኡኒ። ሓራ፣ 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 ሓራ ወፂእ። ነፃ፣ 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 ነፃ ወፂእ። ሓራ፣ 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 ሓራ ኮይነ እየ። ገንሸል ሓራ ገይሩኒ፣ ደም የሱስ ናጻ ኣውጺኡኒ፣ ደም ገንሸል ሓራ ገይሩኒ፣ ደም የሱስ ናጻ ኣውጺኡኒ። ሓራ፣ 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 ሓራ ወጺኤ፣ ናጻ፣ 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 ናጻ ወጺኤ። ሓራ፣ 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 ሓራ ወጺኤ፣ ናጻ፣ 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 ናጻ ወጺኤ። ሃሌሉያ። ሓራ፣ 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 ሓራ ኮይነ የሱስ። ናጻ፣ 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 ናጻ ወጺኤ። ሓራ፣ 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 ሓራ ኮይነ። ናጻ፣ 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 ናጻ ወጺኤ። ተዓዲለ፣ ተዓዲገ፣ ተዓዲገ፣ ደሙ ተኸፊሉለይ። ተዓዲለ፣ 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 ህይወቱ ከፊሉለይ። ተዓዲገ፣ ተዓዲለ፣ ተዓዲለ፣ ዋጋ ተኸፊሉለይ። ተዓዲገ፣ ህይወቱ ከፊሉለይ። ተዓዲገ፣ ደሙ ተኸፊሉለይ። ተዓዲገ፣ ህይወቱ ከፊሉለይ። ተዓዲገ፣ ህይወቱ ከፊሉለይ። ሃሌሉ። ካብ መርገም፣ ካብ ኩነኔ ሓራ ዘውፅኣና ደም የሱስ። ሃሌሉያ፣ ሃሌሉያ። ሓራ፣ ሓራ፣ ሃሌሉያ። ካብ ክሲ ሓራ፣ ሓራ ዝገበረና ደም የሱስ። ሃሌሉያ፣ ሃሌሉያ። ቃል መስቀል ነቶም ዝጠፍኡ ዕሽነት፣ ንዓና ግና ሓይሊ ኣምላኽ ንምእማን እዩ። ሃሌሉያ። ናይ መስቀል ሓይሊ፣ ናይ ደሙ ሓይሊ ንዓና ሓይልና እዩ። ሃሌሉያ። ንዓና ፈውስና እዩ። ሃሌሉያ። ንዓና ምንጋፍና እዩ። ሃሌሉያ። ሓርነትና እንእውጀሉ፣ ጠጠው ንብለሉ ትብዓትና ደም የሱስ ክርስቶስ። ደም የሱስ ክርስቶስ። ሃሌሉያ። ደም የሱስ ክርስቶስ። ሃሌሉያ። ሃሌሉያ። ኣነ ኸይመውት የሱስ በጃይ ሞይቱ፣ ህይወት ሂቡኒ፣ ከፊሉ ህይወቱ። ኣነ ከይመውት የሱስ ሞተይ ሞይቱ፣ ህይወት ሂቡኒ፣ ከፊሉ ህይወቱ። ሊቀ ካህነይ፣ ሃሌሉያ፣ ኣብ ክንዳይ ኮይኑ ተራእዩለይ። ሊቀ ካህነይ ኣብ ክንዳይ ኮይኑ ተራእዩለይ። ሊቀ ካህነይ ኣብ ክንዳይ ኮይኑ ተራእዩለይ። ሊቀ ካህነይ። Thank you, Jesus. ሃሌሉያ። ኣብ ክንዳይ ኮይኑ ተራእዩለይ። ሊቀ ካህነይ ዕዳይ ከፊሉለይ ብዘደንቕ። ሊቀ ካህነይ ዕዳይ ከፊሉለይ ብዘደንቕ። ሊቀ ካህነይ፣ ሃሌሉያ፣ ኣብ ክንዳይ ኮይኑ ተራእዩለይ። Thank you, Jesus. ኣብ ክንዳይ ተራእዩለይ። መልከ ጸደቅ ዕዳይ ዕዳይ ከፊሉለይ ብዘደንቕ። ሊቀ ካህነይ። ዕዳይ ከፊሉለይ ብዘደንቕ። ሊቀ ካህነይ። Thank you, Jesus. Thank you, Jesus. Thank you, Jesus. Thank you. እግዚኣብሔር ተመስገን፣ የሱስ ተመስገን፣ የሱስ ተመስገን። ሃሌሉያ። ዕዳይ ከፊሉለይ ብዘደንቕ። መልከ ጼዴቅ። ዕዳይ ከፊሉለይ ብዘደንቕ። ሃሌሉያ። ዕዳይ ከፊሉለይ ብዘደንቕ። ይባረኽ እግዚኣብሔር። መስግነካ ኣሎና እግዚኣብሔር። ተመስገን፣ ተመስገን፣ ተመስገን። ሃሌሉያ። መስግነካ ኣሎና የሱስ። ሃሌሉያ። ዘደንቕ ከፊልልና። ሃሌሉያ። ሓንሳብን ንሓዋሩን ኣብ ቅድሚ ኣቦ ዝተራእየ፣ ዓመት ዓመት ምእታው ዘየድልዮ፣ ኣብ ሰሙን ሰሙን ሒዝና ምምጻእ ዘየድልየና ገንሸል፣ ሓንሳብን ንሓዋሩን፣ ሃሌሉያ፣ ደሙ ብቕዓትና እዩ። ሃሌሉያ። ደሙ ቅድስናና እዩ። ሃሌሉያ። ደሙ ጽድቅና እዩ። ሃሌሉያ። ብምፍሳስ ደሙ፣ ሃሌሉያ፣ ኣንሊሚትድ ዝኾነ ሕድገት ሓጢኣት፣ ሃሌሉያ፣ ኣለና። ሃሌሉያ። ኣብቲ ዙፋን ጸጋ ማንም ክኣትዎ ዘይክእል፣ ሃሌሉያ፣ ንምእታው ትብዓት ረኺብና ኢና ሳላ ደሙ። ሳላ ደም እቲ ገንሸል፣ ሃሌሉያ። ሳላ ደም ኢየሱስ፣ ሃሌሉያ። Thank you, Jesus. እስኪ ነዚ ኣምላኽ እዚ thank you ንበሎ። ሃሌሉያ። ሃሌሉያ። ህይወትና ንህበካ። ንስኻ እኮ ከምዚ ህይወትካ ዝሃብካና። ሃሌሉያ የሱስ። ዘለና ኩሉ ንዓኻ ንህበካ ጎይታ። ንስኻ እኮ ሞትና ሞትካልና እግዚኣብሔር። ህይወትና ንህበካ ኣሎና እግዚኣብሔር። ንግዝኣካ ኣሎና እግዚኣብሔር። ንጠብቀካ ኣሎና እግዚኣብሔር። ንጽግዓካ ኣሎና ጎይታ። ሃሌሉያ። ብምሉእ ልብና፣ ብምሉእ ሓይልና፣ ብኹልንትናና ንግዝኣካ ኣሎና እግዚኣብሔር። ሃሌሉያ። የሱስ። ሃሌሉያ። እግዚኣብሔር ብመዝሙር ጌርና ጌና ልዕል ክነብሎ ኢና። እግዚኣብሔር ይባረኽ። እዚ ኩሉ ዝኾነልና ጎይታ ጠብቀካ ንብሎ ኢና። እግዚኣብሔር ይባረኽ። ኢየሱስ። ሃሌሉያ፣ ሃሌሉያ። Thank you, Jesus. እስኪ ተቓነየሉ ነዚ ጎይታ። ሃሌሉያ፣ ሃሌሉያ። ብልብኹም እንዳተቓነኹም መንፈስ ይምላእኩም ተባሂሉ ተጻሒፉ ኣሎ። እስኪ ቃነየሉ። ሃሌሉያ፣ ሃሌሉያ። ኢየሱስ። ሃሌሉያ። ክብሪ ንዓኻ እግዚኣብሔር። ንጠብቀካ የሱስ። ትውክልትና ንስኻ ኢኻ። ህይወትና ንስኻ ኢኻ። Thank you, Jesus. ፍስስ ንበለሉ፣ ሃሌሉያ፣ ነዚ ጎይታ ፍስስ ንበለሉ ቅድሚኡ፣ ሃሌሉያ። እቲ ንዕኡ ኢልና ሒዝናዮ ዝመጻና እስኪ ንሃቦ፣ ሃሌሉያ። ኢየሱስ፣ ሃሌሉያ። እጠብቕ ናባኻ፣ እጠብቀካ፣ እጠብቀካ። ዕለት ዕለት ተድልየኒ ኢኻ፣ ዕለት ዕለት ተድልየኒ ኢኻ። ኩሉ ግዜ ተድልየኒ ኢኻ። መን ደሎኒ የሱስ ብዘይ ብኣኻ? እጠብቕ ናባኻ፣ እጠብቀካ፣ እጠብቀካ። ዕለት ዕለት ተድልየኒ ኢኻ፣ ዕለት ዕለት ተድልየኒ ኢኻ፣ ኩሉ ግዜ ተድልየኒ ኢኻ። መን ደሎኒ የሱስ ብዘይ ብኣኻ? እጠብቀካ ጽባቐይ ሞገሰይ፣ እጠብቀካ ክብረተይ ሓበነይ፣ እጠብቀካ ምንጪ በረኸተይ። ርስተይ ኢኻ መንበሪየይ ዘለኣለም ናተይ። እጠብቀካ ጽባቐይ ሞገሰይ፣ እጠብቀካ ክብረተይ ሓበነይ፣ እጠብቀካ ምንጪ በረኸተይ። ክብረይ ኢኻ መንበሪየይ ዘለኣለም ናተይ። ናይ በይነይ ኢኻ የሱስ ናይ ግለይ። ናይ በይነይ ኢኻ የሱስ ናይ ግለይ። ደልየ ስእነካኒ ብሕልፍኘይ፣ ብሕልፍኘይ፣ ብሕልፍኘይ። ኣይክእሎን በይነይ ኣይኮነለይን እዩ። ኣይክእሎን በይነይ ኣይኮነለይን እዩ። ህይወተይ ኢኻ የሱሰይ፣ ህይወተይ፣ ህይወተይ። ኣይክእሎን በይነይ ኣይኮነለይን እዩ። ኣይክእሎን በይነይ ኣይኮነለይን እዩ። ህይወተይ ኢኻ የሱሰይ፣ ህይወተይ፣ ህይወተይ። ኣይክእሎን በይነይ፣ ኣይክእሎን በይነይ ኣይኮነለይን። ኣይክእሎን በይነይ ኣይኮነለይን እዩ። ህይወተይ ኢኻ የሱሰይ፣ ህይወተይ፣ ህይወተይ። ጽቡቐይ በልዎ፣ ሃሌሉያ። ጽቡቐይ፣ ጽቡቐይ። የሱሰይ ኢኻ ጽቡቐይ፣ ጽቡቐይ፣ ጽቡቐይ። የሱሰይ ኢኻ ጽቡቐይ፣ ጽቡቐይ፣ ጽቡቐይ። የሱሰይ ኢኻ ጽቡቐይ፣ ጽቡቐይ፣ ጽቡቐይ። የሱሰይ ኢኻ ጽቡቐይ። ኣይክእሎን በይነይ ኣይኮነለይን እዩ። ኣይክእሎን በይነይ ኣይኮነለይን እዩ። ህይወተይ ኢኻ የሱሰይ፣ ህይወተይ፣ ህይወተይ። ሃሌሉያ። የሱስ ጎይታ፣ ብዘይ ብኣኻ ጽቡቕ የብልናን። ጽቡቕና ንሱ እዩ፣ ንስኻ ኢኻ ጎይታ። ሃሌሉያ። የብለይን፣ የብለይን ዘኹርዕ ብዘይካኻ፣ የብለይን፣ የብለይን ዘመክሕ ብዘይካኻ ኣምላኸይ። እፈልጦየ ታሪኸይ፣ እፈልጦየ ድሕረ ባይታይ፣ ብዘይ ንስኻ ጽቡቕ ደሎኒዩ። ንስኻ ኢኻ ጽቡቕ የብለይ፣ የብለይ፣ የብለይ ዘኹርዕ ብዘይካኻ፣ የብለይ፣ የብለይ ዘመክሕ ብዘይካኻ። ኣምላኸይ ይፈልጦየ ታሪኸይ፣ እፈልጦየ ድሕረ ባይታይ፣ ብዘይ ንስኻ ጽቡቕ ደሎኒዩ። ንስኻ ኢኻ ጽቡቐይ። የብለይ ንበሉ። የብለይ፣ የብለይ ዘኹርዕ ብዘይካኻ፣ የብለይ፣ የብለይ ዘመክሕ ብዘይካኻ። ኣምላኸይ ንፈልጦየ ታሪኸይ፣ ንፈልጦየ ድሕረ ባይታይ፣ ብዘይ ንስኻ ጽቡቕ ደሎኒዩ። ሃሌሉያ። ንስኻ ኢኻ ጽቡቐይ፣ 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 የሱሰይ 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 ኢኻ ጽቡቐይ። ኣይክእሎን በይነይ ኣይኮነለይን እዩ፣ ኣይክእሎን በይነይ ኣይኮነለይን እዩ። ህይወተይ ኢኻ የሱሰይ፣ ህይወተይ፣ ህይወተይ። ኣይክእሎን በይነይ ኣይኮነለይን እዩ፣ ኣይክእሎን በይነይ ኣይኮነለይን እዩ። ህይወተይ ኢኻ የሱሰይ፣ ህይወተይ፣ ህይወተይ። ናይ ህይወተይ ጎይታ፣ ናይ ህይወተይ መራሒ፣ ናይ ህይወተይ ንጉስ፣ ጎይታ የሱስ፣ ጎይታ የሱስ። ናይ ህይወተይ ጎይታ፣ ናይ ህይወተይ ጎይታ፣ ናይ ህይወተይ መራሒ፣ ናይ ህይወተይ ንጉስ፣ ጎይታ የሱስ፣ ጎይታ የሱስ። እስኪ እንደገና ንበሉ ንተኣምኖ። ሃሌሉያ። ናይ ህይወተይ ጎይታ፣ ናይ ህይወተይ ንስኻ ኢኻ ጎይታ በሉ። ሃሌሉያ። ናይ ህይወተይ መራሒ፣ ናይ ህይወተይ ንጉስ፣ ጎይታ የሱስ፣ ጎይታ የሱስ። መን እዩ ናይ ህይወትና ንጉስ? ሃሌሉያ። ናይ ህይወተይ ጎይታ፣ ናይ ህይወተይ መራሒ፣ ናይ ህይወተይ ንጉስ፣ ጎይታ የሱስ፣ ጎይታ የሱስ። ከምልኸካ ንባርኸካ፣ ኦሆ፣ ንውድሰካ፣ ልዕል፣ ልዕል፣ ልዕል ነብለካ። ከምልኸካ፣ ትበሃል። ስለ ዘይሓፈርካ ስምካ ይኽበር። ኣምልኸካ ብምሉእ ልበይ፣ ኣምልኸካ ብምሉእ ሓይለይ፣ ኣምልኸካ ብኹሉ ነፍሰይ፣ ኣምልኸካ ብኹሉ እንትናይ፣ ኣምልኸካ ብምሉእ ልበይ፣ ኣምልኸካ ብምሉእ ሓይለይ፣ ኣምልኸካ ብኹሉ ነፍሰይ፣ ኣምልኸካ ብኹሉ እንትናይ። እንደገና ኣምልኸካ ብምሉእ ሓይለይ፣ ከምልኸካ ብምሉእ ሓይለይ፣ ከምልኸካ ብኹሉ ነፍሰይ፣ ከምልኸካ እንደገና ከምልኸካ ብምሉእ ልበይ፣ ኣምልኸካ ብኹሉ ሓይለይ፣ ከምልኸካ ብኹሉ ነፍሰይ፣ ከምልኸካ ብኹሉ እንትናይ፣ ኣምልኸካ። ብሓቅን ብመንፈስን ኣምልኸካ፣ ኣምልኸካ። ብሓቅን ብመንፈስን ኣምልኸካ፣ ኣምልኸካ። ብሓቅን ብመንፈስን ኣምልኸካ፣ ኣምልኸካ ብምሉእ ልበይ፣ ኣምልኸካ ብምሉእ ሓይለይ፣ ኣምልኸካ ብኹሉ ነፍሰይ፣ ኣምልኸካ ብኹሉ እንትናይ፣ ከምልኸካ ብምሉእ ልበይ፣ ከምልኸካ ብምሉእ ሓይለይ፣ ከምልኸካ ብኹሉ ነፍሰይ፣ ከምልኸካ ብኹሉ እንትናይ፣ ኣምልኸካ። ብሓቅን ብመንፈስን ኣምልኸካ፣ ኣምልኸካ የሱስ። ብሓቅን ብመንፈስን ኣምልኸካ። ሃሌሉያ። ኣምልኸካ። ብሓቅን ብመንፈስን ኣምልኸካ፣ ኣምልኸካ። ብሓቅን ብመንፈስን ኣምልኸካ። እሰግደልካ፣ እሰግደልካ። ብሓቅን ብመንፈስን እሰግደልካ፣ የሱስ፣ እሰግደልካ። ብሓቅን ብመንፈስን እሰግደልካ። ሃሌሉያ። ሃሌሉያ። የሱስ፣ ክብሪ ንዓኻ እግዚኣብሔር። ክብሪ ንየሱስ ይኹን። ሃሌሉያ። ነምልኾ ኣምላኽ ዝመስሎ የለን። ሃሌሉያ፣ ሃሌሉያ። Thank you እግዚኣብሔር። We worship you ጎይታ፣ ንሰግደልካ ነምልኸካ ኣሎና። ሃሌሉያ። ከማኻ ዝበለ የለን፣ ከማኻ ዝበለ የለን። ብሓይሊ፣ ብስልጣን፣ ብጽድቂ፣ ብፍርዲ፣ ብፍትሒ ከማኻ የለን። ስለዚ ንሰግደልካ ኣሎና እግዚኣብሔር። ንስኻ ፍጹም ኢኻ፣ ልዕሊ ኩሉ ኢኻ፣ ልዕሊ ነገስታት፣ ልዕሊ ኣማልኽቲ፣ ልዕሊ መራሕቲ፣ ልዕሊ ሓያላት። ሃሌሉያ። ከማኻ ዝበለ የለን፣ ንዘለኣለም ከማኻ ዝበለ የለን። ጎይታ ተመስገን። Thank you Jesus። ሃሌሉያ ጎይታ። ሃሌሉያ። Thank you, thank you, thank you Jesus። ሃሌሉያ። ክብሪ ንዓኻ እግዚኣብሔር። Thank you Jesus። ሃሌሉያ። ሃሌሉያ። ኩሉ ናቱ ዝኾነ እግዚኣብሔር፣ ከማኻ ዝበለ የለን እንዳበልና ንጎይታ ከነኽብሮ ኢና። ሃሌሉያ። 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 ሰማያት ግብሪ ኢድካ እዩ፣ ንምድሪ ሰሪትካያ። ሰማያት ግብሪ ኢድካ እዩ፣ ንምድሪ ሰሪትካያ። መዓሙቕ ሰሪትካዮ፣ እዚ ኩሉ ግብሪ ኢድካ እዩ። ብኣኻ ኩሉ ይድነቕ፣ የውሪ ስራሕካ ሪኡ። ከማኻ ዝበለ የለን፣ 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 ከማኻ ዝበለ የለን። ብሓቂ ወይስ ብፍርዲ ኣይተራእየን ጎይታ ክብሪ፣ ብስልጣን ወብክብሪ፣ ብዕቤት ወብሓይሊ። ከማኻ ዝበለ የለን፣ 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 ከማኻ ዝበለ የለን። ሰማያት ግብሪ ኢድካ እዩ፣ ንምድሪ ሰሪትካያ። ሰማያት ግብሪ ኢድካ እዩ፣ ንምድሪ ሰሪትካያ። መዓሙቕ ሰሪትካዮ፣ እዚ ኩሉ ግብሪ ኢድካ እዩ። ብኣኻ ኩሉ ይድነቕ፣ የውሪ ስራሕካ ሪኡ። ከማኻ ዝበለ የለን፣ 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 ከማኻ ዝበለ የለን። ብሓቂ ወይስ ብፍርዲ ኣይተራእየን ጎይታ ክብሪ፣ ብስልጣን ወብክብሪ፣ ብዕቤት ወብሓይሊ። ከማኻ ዝበለ የለን። ሃሌሉያ። ከማኻ ዝበለ የለን። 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 ሃሌሉያ። ትነብር እግዚኣብሔር ቅዱስ ኢኻ። ኣብ ዘይቅረብ ብርሃን ትነብር እግዚኣብሔር ቅዱስ ኢኻ። ዓብዩ ዙፋንካ፣ ግኑን እዩ መንግስትኻ፣ ስልጡን እዩ ስራሕካ፣ ኣይምርመር እዩ ሓይልኻ። ከማኻ ዝበለ የለን፣ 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 ከማኻ ዝበለ የለን። ሃሌሉያ። ኣብ ዘይቅረብ ብርሃን ትነብር እግዚኣብሔር ቅዱስ ኢኻ። ኣብ ዘይቅረብ ብርሃን ትነብር እግዚኣብሔር ቅዱስ ኢኻ። ዓብዩ ዙፋንካ፣ ግኑን እዩ መንግስትኻ፣ ስልጡን እዩ ስራሕካ፣ ኣይምርመር እዩ ሓይልኻ። ከማኻ ዝበለ የለን፣ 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 ከማኻ ዝበለ የለን። ብሓቂ ወይስ ብፍርዲ ኣይተራእየን ጎይታ ክብሪ፣ ብስልጣን ወብክብሪ፣ ብዕቤት ወብሓይሊ። ከማኻ ዝበለ የለን፣ ከማኻ ዝበለ የለን፣ ከማኻ ዝበለ የለን፣ ከማኻ ዝበለ የለን፣ ከማኻ ዝበለ የለን። ሃሌሉያ። መጀመርታ የብልካን፣ መወዳእታ የብልካን፣ መጀመርታ የብልካን፣ መወዳእታ የብልካን፣ ኣልፋን ኦሜጋን ኢኻ፣ ካብ ጥንቲ ዘይተለወጥካ፣ ሳላ ዕቤት ስልጣንካ ኣቀባጢሮም ይግዝኡኻ። ከማኻ ዝበለ የለን፣ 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 ከማኻ ዝበለ የለን። ዕቤትካ ስልጡን እዩ ስራሕካ፣ ሳላ ዕቤት ስልጣንካ ኣቀባጢሮም ይግዝኡኻ። ከማኻ ዝበለ የለን፣ ከማኻ ዝበለ የለን፣ ከማኻ ዝበለ የለን። ኣብ ዘይቅረብ ብርሃን እትነብር እግዚኣብሔር ቅዱስ ኢኻ። ኣብ ዘይቅረብ ብርሃን እትነብር እግዚኣብሔር ቅዱስ ኢኻ። ኣልፋን ኦሜጋን ኢኻ፣ ካብ ጥንቲ ዘይተለወጥካ፣ ሳላ ዕቤት ስልጣንካ ኣቀባጢሮም ይግዝኡኻ። ከማኻ ዝበለ የለን፣ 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 ከማኻ ዝበለ የለን። ብሓቂ ወይስ ብፍትሒ ኣይተራእየን ጎይታ ክብሪ፣ ብስልጣን ወብክብሪ፣ ብዕቤት ወብሓይሊ። ከማኻ ዝበለ የለን፣ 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 ከማኻ ዝበለ የለን። ብኽብሪ፣ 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 ብኽብሪ የለን ዝመስለካ፣ የለን ዝመስለካ፣ የለን ዝመስለካ፣ የለን ዝመስለካ። ብግርማ፣ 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 ብግርማ ኣሎኻ ዘላለም፣ ኣሎኻ ዘላለም፣ ኣሎኻ ዘላለም፣ ኣሎኻ ዘላለም። ብኽብሪ፣ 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 ብኽብሪ የለን ዝመስለካ፣ የለን ዝመስለካ፣ የለን፣ የለን ዝመስለካ፣ የለን ዝመስለካ፣ የለን፣ የለን፣ የለን ዝመስለካ፣ የለን ዝመስለካ። ብግርማ፣ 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 ብግርማ ኣሎኻ ዘላለም፣ ኣሎኻ ዘላለም፣ ኣሎኻ፣ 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 ኣሎኻ ዘላለም፣ ኣሎኻ ዘላለም። እስኪ ብኽብሪ ንበሉ። ብኽብሪ፣ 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 ብኽብሪ የለን ዝመስለካ፣ የለን ዝመስለካ፣ የለን ዝመስለካ፣ የለን፣ የለን፣ የለን ዝመስለካ፣ የለን ዝመስለካ፣ የለን፣ የለን፣ የለን ዝመስለካ፣ የለን። ብግርማ፣ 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 ብግርማ ኣሎኻ ዘላለም፣ ኣሎኻ ዘላለም፣ ኣሎኻ፣ ኣሎኻ ዘላለም፣ ኣሎኻ ዘላለም፣ ኣሎኻ፣ ኣሎኻ ዘላለም፣ ኣሎኻ ዘላለም። ብሓይሊ፣ ኣሎኻ ብሓይሊ፣ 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 የለን፣ የለን፣ የለን ዝመስለካ። እስኪ ብጣቕዒት ሃሌሉያ። የለን ዝመስለካ፣ የለን ዝመስለካ፣ እሰይ፣ እሰይ፣ እሰይ። የለን ዝመስለካ፣ የለን፣ የለን፣ የለን ዝመስለካ፣ የለን ዝመስለካ፣ የለን ዝመስለካ፣ የለን ዝመስለካ። ብግርማ፣ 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 ብግርማ ኣሎኻ ዘላለም፣ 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 ኣሎኻ፣ ኣሎኻ ዘላለም፣ ኣሎኻ ዘላለም፣ ኣሎኻ ንበሎ፣ ሃሌሉያ። ኣሎኻ ዘላለም፣ ኣሎኻ ዘላለም፣ ኣሎ፣ ኣሎ፣ ኣሎኻ ዘላለም፣ ኣሎኻ ዘላለም፣ ብህያውነትካ ኣሎኻ ዘላለም፣ ኣሎኻ ዘላለም፣ ሓይሉ ከይደኸመ ኣሎኻ ዘላለም፣ ኣሎኻ ዘላለም፣ ብግርማኡ ኣሎኻ ዘላለም፣ ኣሎኻ ዘላለም፣ ብስልጣኑ ኣሎኻ ዘላለም፣ ኣሎኻ ዘላለም፣ ብሓይሊ ኣሎኻ ዘላለም፣ ኣሎኻ ዘላለም፣ ኣሎኻ፣ ኣሎኻ ዘላለም፣ ኣሎኻ ዘላለም፣ ሕጂ እውን ኣሎ፣ ኣሎኻ ዘላለም፣ ከይደኸመ ኣሎኻ ዘላለም፣ ኣሎኻ ዘላለም። ብግርማ፣ ብግርማ ኣሎኻ ዘላለም፣ ኣሎኻ ዘላለም፣ ኣሎኻ ዘላለም፣ ኣሎኻ ዘላለም። ዘመን ይለወጥ፣ ዘመን ይተካ፣ እግዚኣብሔር ግን ኣብ ዝፋኑ። ዘመን ይለወጥ፣ ዘመን ይተካ፣ እግዚኣብሔር ኣብ ዝፋኑ ኩሉ ግዜ። ኣይደክም ኣይሕለል፣ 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 ኣይደክም ኣይሕለል። ከምዚ ንበሎ፣ ሃሌሉያ። እግዚኣብሔር ዘላለማዊ፣ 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 እግዚኣብሔር ዘላለማዊ። ኩላና ሓፂር ጸሎት ክንጸሊ ኢና፣ ንጸሊ። ዘላለማዊ ኣምላኽ፣ መጀመርታን መወዳእታን ዘይብልካ፣ ኣልፋን ኦሜጋን ዝኾንካ እግዚኣብሔር፣ በዛ ንጎ እዚኣ ድማ ጎይታ ነምልኸካ፣ ነኽብረካ ኣሎና። ስምካ ኣብ ተጸዋዓሉ ንስኻ ኣብኡ ክትህሉ ኪዳን ኣሎካ። ሎሚ ስምካ ክንጽውዕ ከለና ኣብ ማእከልና ታበርናክል ጌርካ ኣጎልቢብካልና ምሳና ኣለኻ። ብኽብርኻ ኣብዚ ቦታ እዚ ኣለኻ። ኣምልኾና ክትቅበል፣ ስግደትና ክትቅበል ብቑዕ ዝኾንካ እግዚኣብሔር፣ ሎሚ እውን ንመዝሙርናን ንምስጋናናን ንኣምልኾናን ተቐቢልካዮ ኣለኻ። ዘይትሕፍር ኣምላኽ፣ ህልዊ ኣምላኽ፣ እቲ ዘለኹ እየ ዘለኹ ዝበልካ እግዚኣብሔር፣ ዘይትልወጥ፣ ዘይትደክም፣ ዘይትመውት ዘላለማዊ ኣምላኽ፣ ክብሪ ንበካ ኣሎና። ተመስገን እግዚኣብሔር፣ ብህይወት ዘለና ሳላኻ እዩ። ኣብ ቤትካ ተረኺብና ደው ኢልና ክነምልኸካ ዝኸኣልናስ ሳላ ምሕረትካ እዩ። ብስምና ዝጸዋዕካና፣ ክንፈልጠካ ዝገበርካ፣ ብመንፈስ ቅዱስ ዝወለድካና፣ ያው ዝኾንካ እግዚኣብሔር፣ ናትካን ጥሪትካን ገንዘብካን ዝገበርካና ኣምላኽ፣ ኣብራኽና ንኻልእ ከይምርከኻ፣ ልሳንና ንኻልእ ከይእመን፣ ንኣኻ ጥራይ ክንሰግድ፣ ንኣኻ ጥራይ ከነምልኽ፣ ንኣኻ ክንግዛእ ዝሓረኻና፣ ብኽቡር ደም ወድኻ የሱስ ክርስቶስ ዝዓደግካና፣ ህዝብኻን ጥሪትካን ዝገበርካና ኣምላኽ ተመስገን። ሎሚ ኣብ ኣጸድካ ተረኺብና ስምካ ክንጽውዕ ዝኸኣልናስ ናትካ ሕርየት እዩ፣ ናትካ ዕድሎት እዩ። ዕጫ ስለ ዝበጽሓና እዩ። ክቡር ዕጫ ጎይታ ነመስግነካ ኣሎና ደጊምና። ካልኦት ዘይረኸብዎ እግዚኣብሔር ንዓና ካብ ማእከል ዓለም ሓሪኻና፣ ብስምና ጸዊዕካ እግዚኣብሔር ናትካ ጌርካና ኢኻ እሞ፣ እዚ ነገር እዚ ክትገብር ከለኻስ ይገርመና። እግዚኣብሔር እንታይ ኮን ርኢኻ ትኸውን? ፍቕርኻ ግን መወዳእታ የብሉን እዩ እሞ እግዚኣብሔር ስለ ሕርየትና ንኣኻ ክነምልኽ ዝሓረኻና ህዝቢ፣ ንኽብሪ ውዳሴኻ ክንነብር ዝሓረኻና ህዝቢ ኢና እሞ እግዚኣብሔር ተመስገን። ኦ ኣምላኽና፣ ሕጂ ድማ እዛ መዓልቲ እዚኣ እግዚኣብሔር ንዓኻ ንውፊ ኣለና። መዓልቲ በረኸትና ትኹን፣ መዓልቲ ለውጢ ትኹነልና፣ መዓልቲ ምሕዳስ ትኹነልና፣ መዓልቲ በረኸት ትኹነልና። ኦ እግዚኣብሔር መዓልቲ ፈውሲ፣ መዓልቲ ምንቕቓሕ፣ መዓልቲ ምጽንናዕ ትኹነልና። እግዚኣብሔር ኩሉ ክብሪ ንዓኻ ንበካ ኣሎና ጎይታ። ሕጂ ብመዝሙር፣ ብውዳሴ፣ በምልኾ፣ ብስግደት ልብና ኣባኻ ከነፍስስ ከም ጸናሕና እግዚኣብሔር ሕጂ ኸኣ ካብቲ ዝሃብካና፣ እንሆ ካብቲ ዘእተናዮ እቶትና እግዚኣብሔር መቒልና ከነምጽእ ዕሽርናን ሞባእናን ከም መስዋዕቲ ኣምልኾ ሒዝና ናባኻ ንመጽእ ኣለና እሞ እግዚኣብሔር ክትቅበሎ ኸኣ ንጽሊ። ተሪፉ ዘሎ ግዜና ብሩኽ ግዜ ግበረልና፣ ናይ በረኸት ግዜ ግበረልና ጎይታ። ኩሉ ክብሪ ንስምካ፣ ብሽም የሱስ ኣሜን። እግዚኣብሔር ይመስገን። ኩላና ዕሽርናን ሞባእናን ሒዝና ንቕድሚት ክንመጽእ ኢና። ዕሽርናን ሞባእናን ምስ ሃብና ድማ መተን ባህታ ገይረ ድሕሪኡ ናብ ቃል እግዚኣብሔር ኣምላኽ ክንከይድ ኢና። እግዚኣብሔር ይመስገን። ኩልኹም ናብ ቤት እግዚኣብሔር እንኳዕ ብደሓን መጻእኩም። ንመጀመርያ ግዜ ድሕሪ ክንደይ ግዜ እንዳ ሓውና ፍረዝጊ ስሂን፣ ንፈትዎም ኣሕዋትና ኣብ ማእከልና ኣለዉ። ክብሪ ንኣምላኽ ይኹን። እንኳዕ ደሓን መጻእኩም ዶ ክንብሎ? እግዚኣብሔር ይመስገን። ንመጀመርያ ግዜ ዝመጸ፣ ንመጀመርያ ግዜ ማለት፣ ካብዚ ኮቪድ-19 ካብ ዝኸውን እንኮላ ብድሕሪት ኣጋይሽ ኣለኹምና። ክብሪ ንኣምላኽ ይኹን። ሓፍስ ክበሉ ምስ ዮኒ ዘለኻ፣ እዋ፣ እግዚኣብሔር ይባረካ። እንኳዕ ደሓን መጻእካ። ቀስ ኢልና ክንላለየክ። እንኳዕ ደሓን መጻእካ ንበሎ። ጽቡቕ ጌርና። ክብሪ ንኣምላኽ ይኹን። ኩልኹም ብሩኻት፣ እንኳዕ ብደሓን ናብ ቤት እግዚኣብሔር መጻእኩም። ክብሪ ንኣምላኽ ይኹን። ኣብ ቤት እግዚኣብሔር ምምጻእ ዘሐጉስ እዩ። ምሕረት እውን ንሪኣ ኣለኹ መስለኒ ብድሕሪት። ምሕረት እንኳዕ ደሓን መጻእኪ። ክብሪ ንጎይታ፣ ክብሪ ንጎይታ። እቲ ፕሮግራምና ላይቭ ይሓልፍ ስለ ዝኾነ ብዩትዩብ፣ ብዙሓት ንከታተሎ ኢና። ግን እቲ ዩትዩብ መጻንሒ ነቲ ኩነታት መሕለፊ እዩ ተኸፊቱ እምበር፣ እቲ ንቡር እቲ ኣምላኽ ዝሃበና እሱ ኣይኮነን። ብሓባር ብኣካል ተራኺብና ከምቲ ቃል ኣምላኽ ዝእዝዞ፣ ሓቢርና ንኣምላኽ ብጉባኤ ከነምልኾ ንሰግደሉ ንሱ እዩ እቲ ንቡር። ኣብ መወዳእታ እውን ምስ ጎይታ ብዩቱብ ኣይኮናን ክንነብር፣ ኣብ ሰማይ ብሕብረት ኢና ምስኡ እናምለኽናዮ ገጹ እናረኣና ክንነብር። ክብሪ ንኣምላኽ ይኹን። እቶም ዘይመጻእኩም ገና ዘለኹም ከኣ፣ መጺእኩም ክትሳተፉ ሓደራ ክብል ይደሊ። ክብሪ ንኣምላኽ ይኹን። ተረፈ መተን ባህታ ከስዕቦ እየ። ኩላህና እናተሳእና ዕሽርናን ሞባእናን ቅድም ክንህብ ኢና። እግዚኣብሔር ይመስገን። ቅልጥፍ ቅልጥፍ ኢልና። ክብሪ ንጎይታ። ክብሪ ንኣምላኽ ይኹን። ጥዑም ናይ ኣምልኾ ግዜ ጸኒሑና፣ እግዚኣብሔር ይመስገን። መዘምራን እግዚኣብሔር ይባርኽኩም፣ ኣብዚሑ ኣብዚሑ ይባርኽኩም፣ ጸጋ የብዝሓልኩም። ቅድሚ ናብ መተንባህታ ምኻደይ፣ ንሓብትና ህዝባዊት፣ ንሓውና ኤርምያስ ንኽልቲኦም ክንጽልየሎም ኢና። እቲ ናይ መዘምራን ኣገልግሎት፣ ነዊሕ ግዜ ኢና ተገልጊልና፣ ክብሪ ንኣምላኽ። እዞም መዘምራን ተወፍዮም፣ እቲ ዝገበርዎ ኣገልግሎት ኣብ ቅድሚ ኣምላኽ እግዚኣብሔር ይቖጽሮ እዩ። ንሕና ኸኣ ሪኮግናይዝ ንገብሮ ኢና፣ ተወፍዮም ዘገልገልዎ። ስለዚ እቲ ናይ መዘምራን ኳየር ሊደር ኮይና ተገልግል ሓብትና ሳምራዊት እያ። እግዚኣብሔር ይባርካ። ንዝሓለፉ ዓሰርተታት ዓመታት፣ ከይሰልከየት ንኹሎም ጠርኒፋ፣ እግዚኣብሔር ሓይልን ጸጋን ሂብዋ ክትመርሓና ጸኒሓ ኣላ። ክብሪ ንኣምላኽ ይኹን። ኩላህና እስኪ እግዚኣብሔር ይባርኽ ክንበላ። እግዚኣብሔር ይባርኽኪ። ሓጋዚ ንገብረላ እሞ ወይ ተሓጋዚ ዓዲ ይቕይር ወይ ገለ ይኸውን፣ ቦታ ይቕይር። ንሳ ግን ኣብታ ቦታኣ ኩሉ ግዜ ናብዝን ናብትን ከይበለት፣ ሕጂ ሓጋዚ ስለ ዘድልያ ሓጋዚት ክትኮና ንህዝባዊት ሓሪናያ ኣለና። ምስኣ ኮይና ክትዓይ እግዚኣብሔር ይመስገን። ስለዚ ክንጽልየሎም ኢና፣ እግዚኣብሔር ጸጋ ክህቦም ነቲ ሓላፍነት ክትቅበሎ ህዝባዊት። ኤርምያስ ከኣ ኣካላ ስለ ዝኾነ ደጋፊ እዩ፣ ኩሉ ግዜ እውን ኤርምያስ ኣሎ፣ ስራሕ ስለ ዝበዝሖ፣ ንሳ ምስኣ ኮይና ክትዓይ፣ ንሱ ከኣ ክድግፋ እዚ ወሲንና ኣለና። እሞ ኩላህና ሓፍ ኢልና ክንጽልየላ ኢና። ብሓንሳእ ምስ ኤርሚ ክንጽልየሎም ኢና። ብኹሉ ጸጋ ክህቦም፣ እዚ ናይ መዘምራን ኣገልግሎት ካብዚ ዘለዎ ሓሊፉ ናብ ካልእ ደረጃ ክኸይድ፣ ናብ ካልእ ክብሪ ክኸይድ ክንጽሊ ኢና። እግዚኣብሔር ይመስገን። ኣእዳውና ዘርጊሕና ንጸልየሎም እስኪ። ናይ ልብኹም ጸልይሎም፣ ናይ ውሽጥኹም ባርኽዎም። Thank you, Jesus. እግዚኣብሔር ኣምላኽና በዛ ሰዓት እዚኣ ንሓብትና ህዝባዊትን ንሓውና ኤርምያስን ኣብ ቅድሜኻ ነቕርቦም ኣሎና። ኣብ ዝፋንካ እግዚኣብሔር ነምጽኦም፣ ኣብ እግሪ ዝፋንካ ነምጽኦም ኣለና። እታ ሕያወይቲ ኢድካ ትተንክፎም። እግዚኣብሔር ክብርኻ ኣብ ልዕሊኦም ክመጽእ ንጽሊ ኣሎና። እግዚኣብሔር ጥበብን ሓይልን ክትቦም ንጽሊ፣ ጸጋ ክትቦም ንጽሊ። እግዚኣብሔር ጎይታ ሰራዊት፣ እዚ ናይ መዘምራን ኣገልግሎት ካብዚ ዘለዎ ናብ ዝለዓለ፣ ናብ ዝበረኸ ቦታ ክበጽሕ ክገብርዎ ክኽእሉስ ጸጋ ክትቦም፣ እግዚኣብሔር ከተዕጥቖም፣ ምስኦም ክትከውን ወዲ ኣምላኽ የሱስ ክርስቶስ ብኢዶም ክትሕዞም፣ እግዚኣብሔር ጎይታ ሰራዊት ንፈውሲ ንምጽንናዕ ክኾንና እግዚኣብሔር መመሊስካ ክትባርኾም ንጽሊ ኣለና። ካብ ቤት እግዚኣብሔር ንባርኾም ኣለና። ብሩኻት ይኹኑ። ምእታዎም ብሩኽ፣ ምውጽኦም ብሩኽ፣ ኣገልግሎቶም ብሩኽ ይኹን። ንምጽንናዕ ህዝቦም ይኹኑ፣ ንበረኸት ህዝቦም ይኹኑ። እተሰብረ ዝጽግኑ፣ ዝወደቐ ዘተንስኡ፣ እግዚኣብሔር ጎይታ ሰራዊት ኣቦ ፍሉይ ዝኾነ ቅብኣት ኣብ ልዕሊኦም ክፈስስ እጽሊ ኣለኹ። እግዚኣብሔር ቀቢኡኒ እዩ፣ መንፈስ እግዚኣብሔር ኣብ ልዕለይ እዩ ተባሂሉ ተጻሒፉ ከም ዘሎ፣ እግዚኣብሔር መንፈስካ ኣብ ልዕሊኦም ይኹን። ነዚ ኣገልግሎት እዚ ኣገልጊሎም ብብቕዓት ክሓልፉ እግዚኣብሔር ክትረድኦም ንጽሊ ኣሎና። ጎይታ ብሩኻት ይኹኑ፣ ንባርኾም ኣሎና። እዚ በረኸት እዚ ብስምካ ኣብ ልዕሊኦም ነንብር ኣሎና። ሞጎስ ኣብ ገጾም፣ ሞጎስ ካብ ልዕሊኦም ይኹን። ኩሉ ክብሪ ንኣኻ ንበካ፣ ጸሎትና ስለ ዝሰማዕካ እግዚኣብሔር ተመስገን። ሽም የሱስ ኣሜን። እግዚኣብሔር ይባርኽኩም። ክብሪ ንኣምላኽ ይኹን። እግዚኣብሔር ይባረኽ። ነንመዓልቱ ጾርና ዝጸውር፣ ነንመዓልቱ ዝድግፈና እግዚኣብሔር፣ ዘይፍለየና ምሕረቱ ተሰኪሙና ዘሎ እግዚኣብሔር። ምንባርና ብምሕረት ኣምላኽ እዩ። ምንባርና ብጸጋ ኣምላኽ እዩ። ምእታውና ምውጻእና ናይ እግዚኣብሔር ፍቓድን ጉስነትን እዩ ዘንብረና ዘሎ። ኣብ ማእከልና ኣነ እኮ ንርእሰይ ባዕለይ እየ ዘንብራ ዝብል የብልናን። ዘንብረና ኣምላኽ እዩ። እግዚኣብሔር ይመስገን። ኣምላኽ ጥንቲ መንበሪኻ እዩ። እተን ዘለኣለማውያን ቀላጽሙኻ ኣብ ታሕቲ ኣለዋ ኢሉ። ስለዚ እግዚኣብሔር ሓፍ ኣቢሉ ሓቒፉና ከም ዘሎ ኣብኡ ከም ዘንብረና እዩ ቃል ኣምላኽ ዝነግረና እሞ ኣብ እግዚኣብሔር ንነብር ኣለና። ኩሉ ክብሪ ንስሙ ይኹን። ኣሜን ዶ ክሰምዕ? ኣሜን። ሓደ ክልተ መተንባህታ ኣለዋኒ። ሓንቲ መተንባህታ ጽባሕ ቀዳም ናይ ሰብ ሓዳር ኣገልግሎት ከም ዘሎና ከይትርስዑ። ብዙም እዩ ክካየድ። ኣፕሪል 10 እዩ ዝኸውን ዘሎ ቀዳም። ካብ ሰዓት 6 ጀሚሩ ክሳዕ ሰዓት 8 ዝካየድ ፕሮግራም ኣለና። ስለዚ ኩልኻትኩም ሰብ ሓዳር ዝኾንኩም ግዜ ዓዲግኩም ክትሳተፉ፣ ኣብ ቤትኩም ኮይንኩም ኢኹም ትሳተፉ። ኣብ ዘለኹሞ ቦታ፣ ዙም ዝበሃል ሊሚት የብሉን። ዋላ ካብ ወፃኢ ዓዲ እውን ክትሳተፍ ትኽእል ኢኻ ማለት እዩ። ስለዚ ኩላትና ንሳተፍ ሓደራ ይብል። ካልእ፣ ክታበት ዘይተኸተብኩም ተኸተቡ፣ ተኸቲብና ኣለና። መቸም ብዙሕ ሰብ እዩ ተኸቲቡ ዘሎ። ስለዚ ተኸተቡ፣ ኣይትፍርሁ። ነቲ ኣኼባና እውን ከቀላጥፎ፣ ነቲ ስክፍታና እውን ክወስዶ ዝኽእል ምኽታብና ስለ ዝኾነ፣ ከምዚ ክገብረኒ እዩ፣ ከምዚ ክገብረኒ እዩ ኣይትበሉ። ኣነ ተኸቲበ እየ። ተኸቲበ እየ መፅየ ዘለኹ ማለት እዩ። ብዙሓት ሰባት ከዓ ኣለኹም፣ ክንደይ ኣለኹም ተኸተብኩም? ፍረዝጊ ተኸቲበ ኢሉኒ ስሂን። ኩሉ፣ most of the people፣ ያ፣ ኩላህና ዳርጋ ፍርቂ ሰብ ተኸቲቡ ኣሎ። እቶም ተረፍና ከዓ፣ ሕጂ ካብ 16 ዓመት ንላዕሊ ንኩሉ እዩ ተኸፊቱ ዘሎ። ቴሌፎን ደው ኢልና ቆፀራ ሒዝና ምኻድ ጥራይ እዩ። ሓገዝ ትደልዩ እንተኾንኩም ደውሉለይ፣ ኣነ ክሕግዘኩም እኽእል እየ። ቆፀራ ንምሓዝ ይኹን ናይ ትራንስፖርቴሽን ፀገም እውን እንተሎ ክንድግፍ ንኽእል ኢና ማለት እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ካልእ ናይ ኣሓት ፕሮግራም ዝሓለፈ ሓሙስን ዓርብን ተኻይዱ፣ ኣብቲ ዝመጽእ ዘሎ ሓሙስን ዓርብን ድማ ክህልወና እዩ። ግሩም ዝኾነ ኣነ ተኻፊለ ኣለኹ ክልቲኡ ፕሮግራም ሓሙስን ዓርብን። ብዛዕባ እተን ክንደየን 60 ገለ መለን ኣንስቲ ኣብ መጽሓፍ ቅዱስ ኩሉ ምለን 100 ገለን ኢሉና፣ ዝጽብጽቦ ይጸብጽቦ፣ ግን 60 ኣንስቲ እዩ ዝነግረና ዘሎ። ሓሙስ 15 ቅዱሳን ኣንስቲ፣ ድሕሪኣ ዘላ ዓርቢ ኸዓ 15 ክፉኣት ኣንስቲ ኣብ መጽሓፍ ቅዱስ ዘለዋ እዩ ኣርእዩና ማለት እዩ። ሕጂ ኸዓ ኣለዋ ገና 30 ኣንስቲ ኸርእየኩም እየ ኢሉና ኣሎ ኣብ መጽሓፍ ቅዱስ። ስለዚ እተን ደቂ ኣንስትዮ ዝኾና ነተን ቅዱሳን ኣንስቲ ንኣምላኽ ዘኽበራ ርእየንሲ፣ ከምኣተን ክኾና ኣሰርተን ቅዱሳን ክስዕባ። ኣብዛ ምድሪ እዚኣ ዓመታተን ተቖጺሩ ክውዳእ ከሎስ ናይ ኣምላኽ ነገር ገይረን ክሓልፋ ዝምህር ትምህርቲ እዩ። ኩልኽን ኣሓት ኣብታ ትመጽእ ዘላ ሓሙስን ዓርብን ድማ ክትሳተፋ ሓደራ ይብል ማለት እዩ። ክብሪ ንኣምላኽ ይኹን። ዕለት 15ን ዕለት 16ን እዩ። ስለዚ እዚ ሓሙስ እዚ ዘይኮነስ እቲ ድሕሪኡ ዘሎ ሓሙስን ዓርብን እዩ ክኸውን ማለት እዩ። ክብሪ ንኣምላኽ ይኹን። ናብ ትምህርትና ክንከይድ ኢና። ሎም መዓልቲ ኢስተር ደይ እዩ። እንኳዕ ናብዚ ፋሲካ ኣብጽሓና። ጎይታናን መድሓኒናን ኢየሱስ ክርስቶስ ሞይቱ ዝተንስኣሉ ናይ ትንሳኤ መዓልቲ እዩ። ቅድሚ 2000 ዓመት ጎይታ ንሞት ስዒሩ፣ ህያው ኮይኑ፣ ብዛዕባ ምጽዳቕና ዘረጋገጸሉ፣ ሓጢኣት ከም ተሳዕረ ዘረጋገጸሉ ግዜ እዩ። ስለዚ እንኳዕ ናብዚ ብርሃን ትንሳኤ ኣብጽሓና። እስኪ ንሓድሕድኩም ከምኡ ተባሃሉ፣ እንኳዕ ናብዚ ብርሃን ትንሳኤ ኣብጽሓካ፣ ኣብጽሓኪ። ክብሪ ንኣምላኽ ይኹን። ካብ ዘለናዮ ሓፍ ክንብል ኢና። ዝረሳዕክዎ ካልእ መተንባህታ ናይ ደቅና ናይ ሳንደይ ስኩል ኣገልግሎት ተኸፊቱ ከም ዘሎ፣ ንኹሎም ህፃናት ዕድመ ገደብ ብዘይብሉ ካብ 0 ዕድመ ኩሎም ህፃናት ናይ ሳንደይ ስኩል ኣገልግሎት ተኸፊቱ ኣሎ። ደቅና ሒዝና ክንመጽእ እቲ ናይ ሰንደይ ኣገልግሎት ከዓ ክካፈሉ ደቅና ክንገብር ሓደራ ክብለኩም ይደሊ። እግዚኣብሔር ይባርኽኩም። መጽሓፍ ቅዱስና ንላዕሊ ከነውፅእ ኢና። ሓደ ኣዋጅ ንእውጅ ኣዋጅ ከዓ ክንእውጅ ኢና። ኩላትና ብሓንሳእ እዚ መጽሓፍ ቅዱስ እዚ ናተይ እዩ፣ እቲ ኣብኡ ተጻሒፉ ዘሎ ኩሉ ድማ ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ኣሜን። ኩላህና ግብሪ ሃዋርያት ምዕራፍ 10 ካብ ጥቕሲ 34 ስጋዕ ጥቕሲ 43 ዘሎ ከነንብቦ ኢና ብሓባር ኮይንና። ግብሪ ሃዋርያት ምዕራፍ 10 መጽሓፍ ቅዱስና ኣውፂእና ዘለና ካብ ጥቕሲ 34 ከንብቦ እየ። ነዚ ሎም መዓልቲ ዝምልከት ብዛዕባ ትንሳኤ ጎይታናን መድሓኒናን ኢና ክንዛረብ። እቲ ቃል ከምዚ ይብል፣ ሽዑ ጴጥሮስ ኣፉ ኸፊቱ በለ፣ ኣብ ኩሉ ህዝቢ ንኣምላኽ ዝፈርሆን ቅንዕና ዝገብርን እንተሎ ኣብኡ ቅቡል እዩ እምበር ኣብ ኣምላኽ ኣድልዎ ከም ዘየልቦ ብሓቂ ኣስተብሃልኩ። እቲ ናብ ደቂ እስራኤል ብየሱስ ክርስቶስ ንሱ ኸኣ ጎይታ ኩሉ ሰላም እናበሰሮም እተላእከ ቃል፣ እቲ ድሕርታ ዮሃንስ ዝሰበኻ ጥምቀት ካብ ገሊላ ጀሚሩ ናብ ኩሉ ይሁዳ ዝበጽሐ ቃል፣ ማለት ብዛዕባ የሱስ በዓል ናዝሬት ኣምላኽ ብመንፈስ ቅዱስን ብሓይልን ከም ዝቐብኦ፣ ኣምላኽ ምስኡ ስለ ዝኾነ እናዞረ ጽቡቕ ከም ዝገበረ፣ ነቶም ሰይጣን ሰዓሮም ኩላቶም ከኣ ከም ዘሕወየ ንስኻትኩም ትፈልጡ ኢኹም። ነቲ ኣብ ሃገር ይሁዳን ኣብ ኢየሩሳሌምን ዝገበሮ ኩሉ ንሕና እውን ምስክር ኢና። ንኡ ኣብ ዕንጨይቲ ሰቒሎም ቀተልዎ። ንኡ ኣምላኽ ኣብ ሳልሰይቲ መዓልቲ ኣተንስኦ፣ ክገሃድ ከኣ ሃቦ። ንኣና ምስክር ምእንቲ ክንከውን ኣምላኽ ቅድም ዝሓረየና፣ ንኣና ድሕሪ ካብ ምዉታት ምትንስኡ ምስኡ ዝበላዕናን ዝሰተናን እምበር ንኹሉ ህዝብስ ኣይተጋህደን። ኣምላኽ እውን ንህያዋንን ምዉታንን ፈራዲ ክኸውን ዝመደቦ ንሱ ምዃኑ ንህዝቢ ክንሰብኽን ክንምስክርን ኣዘዘና። ብኡ ዝኣምን ዘበለ ብስሙ ሕድገት ሓጢኣት ከም ዝረክብ ኩሎም ነቢያት ይምስክርሉ ኣለዉ ይብል። ሓፂር ጸሎት ክንጽሊ ኢና። እግዚኣብሔር ኣምላኽና፣ እዛ መዓልቲ እዚኣ ቃልካ ክትገልሃልና፣ ምስጢራት ቃልካ ክትነግረና፣ እዚ ዘንበብናዮ ጽሑፍ እንታይ ማለት ምዃኑ ተረዲኡና፣ ኣብ ውሽጥና ቃልካ ተሰዊጡና ኣትዩና ክንከይድ፣ ተረዲእና ክንከይድ ምግላጽ ክትበና ብስም ኢየሱስ ክርስቶስ ንጽሊ ኣሎና። ጎይታ መሃረና። ኩሎም ደቂ ክብ እግዚኣብሔር ክመሃሩ እዮም ጽሑፍ እዩ እሞ፣ እግዚኣብሔር ብኣኻ እተማሃረ ይፍለጥ እዩ። ብኣኻ እተማሃርና ክንከውን ንጽሊ ኣሎና። እዛ ሰዓት እዚኣ ንኣኻ ንበካ። እግዚኣብሔር ጎይታ ሰራዊት ምሳና ኹን። ኩሉ ክብሪ ንኣኻ ይኹን ብስም ኢየሱስ፣ ኣሜን። ኩላህና ኣብ ዘለናዮ ኮፍ ክንብል ኢና። እዚ ጽሑፍ እዚ፣ እዚ ዘንበብናዮ ሕጡብ ጽሑፍ ካብ 34 ክሳብ 43 ዘሎ፣ ሓደ ሽዱሽተ ዝኸውን ክፍሊ ሒዙ ኣሎ። እቲ ሓደ ክፍሊ ጥቕሲ 34፣ 35 ዘሎ፣ ሃዋርያ ጴጥሮስ ኣፉ ኸፊቱ ክዛረብ ምስ ጀመረ፣ ክልተ ነገር ኣብኡ ተዛሪቡ ኣሎ። እግዚኣብሔር ንዝፈርህዎን ቅንዕናን ዝደልዩን ሰባት ምስኦም ከም ዝኸውን ተዛሪቡ። ዝፈርህዎ ሰባት እግዚኣብሔር ይፈትዎም። ዝፈርህዎ ሰባት እግዚኣብሔር ምስኦም ይኸውን። እቲ ካልኣይ ነጥቢ ኣብኡ ዝበሎ እንታይ እዩ? ናይ እግዚኣብሔር ባህሪ ኣብኡ ጠቒሱ ኣሎ። እቲ ናይ እግዚኣብሔር ሓደ ካብቲ ባህርያቱ እግዚኣብሔር ንፈልጠሉ ኣብኡ እግዚኣብሔር ገጽ ሰብ ርእዩ ኣየዳሉን እዩ። ኣብ እግዚኣብሔር ኣድልዎ ከም ዘየሎ ሕጂ ኣስተብሃልኩ ኢሉ ጴጥሮስ። ባህሪ እግዚኣብሔር ካብቶም attributed of God ተባሂሎም ዝጽብጸቡ ባህሪ እግዚኣብሔር ሓደ ገጽ ሰብ ርእዩ ከም ዘየዳሉ ይዛረብ ማለት እዩ። ድሕሪኡ ኣብ 36 ምስ ከድና ኸዓ ህይወት የሱስ ኣብዛ ምድሪ እዚኣ ክመላለስ ከሎ ዝኾነ ነገር ይነግረና። ዝመሃሮ ቃል እንታይ ከም ዝኾነ፣ እቲ ጎይታ ኩሉ ቃል ከም ዝበሃረ፣ ቃል ከም ዘበሰረ፣ ብስራት ሒዙ ከም ዝመጸ ወዲ ኣምላኽ የሱስ ክርስቶስ ይዛረብ። ድሓር ክዛረብ ከሎ ድሕሪ እታ ጥምቀት ዮሃንስ ወዲ 30 ዓመት ምስ ኮነ ጎይታናን መድሓኒናን የሱስ ክርስቶስ በዓል ናዝሬት ተባሂሉ ተጸዊዑ። የሱስ በዓል ናዝሬት ኣብ ናዝሬት ስለ ዝዓበየ ካብ ናዝሬት ምምጽኡ ዘገርም እዩ። ካብ ኢየሩሳሌም ዘይምምጽኡ እግዚኣብሔር ነቲ ንዑቕን ሕሱርን ዘኽብር ኣምላኽ እዩ። ናዝሬት ተናዕቐት ዓዲ፣ ናዝሬት ተዋረደት ዓዲ፣ ካብ ናዝሬት ነቢይ ኣይመጽእን እዩ። ካብ ናዝሬት ካህን ኣይወጽእን እዩ። ካብ ናዝሬት ንጉስ ኣይወጽእን እዩ። የሱስ ግና ካበይ መጺኡ? ካብ ናዝሬት። የሱስ በዓል ናዝሬት ተባሂሉ ካብቲ ድኹም ዝበሃል ከም ዝወጸ ይነግረና። የሱስ በዓል ናዝሬት ምስ በለ ንሱ ኣምላኽ ከም ዝቐብኦ፣ ኣምላኽ ምስኡ ስለ ዝኾነ ኸኣ እናዞረ ጽቡቕ ከም ዝገበረ፣ ነቶም ሰይጣን ዝሰዓሮም ከኣ ከም ዘሕወየ ይዛረብ። ኢየሱስ ክርስቶስ 3 ዓመትን ፈረቓን ድሕሪ ጥምቀት ዮሃንስ ዝገበሮ ኣገልግሎት ብሓጺር ይገልጾ። እናዞረ ጽቡቕ ዝገበረ ክብል ከሎ ንድኻታት ከም ዝመገበ፣ ንጥሙያት ከም ዝመገበ፣ ንዕውራት ሪኡ ገይሩ ከም ዝሰደዶም፣ ንሓንካሳት ከም ዘዝለሎም፣ ንለምጻማት ከም ዝፈወሶም፣ ንሕዙናት ከም ዝጸናንዖም፣ ሰይጣን ዝኣሰሮም ከኣ ከም ዝፈትሖም። ሰይጣን ዝሰዓሮም ክብል ከሎ እቲ ቃል ኣዝዩ ዘደንቕ እዩ። ዝተሰዓረ ማለት ኣብ ትሕቲ ሰይጣን ዝተንበርከኸ፣ ሰይጣን ዝሰዓሮ ክብል ከሎ ኣብ ትሕቲ ግዝኣት ሰይጣን ዝኣተወ፣ ሰይጣን ዝወናኒኡ፣ ሰይጣን ዝጎይትኡ ዝኾነ፣ ነቶም ሰይጣን ዝሰዓሮም፣ ነቶም ሰይጣን ፖሰስ ዝገበሮም፣ ንዕኦም ድማ ከም ዘናገፎም፣ ከም ዘሕወዮም፣ ካብ ኣጋንንቲ ሓራ ከም ዝገበሮም ይነግረና። ወዲ ኣምላኽ የሱስ ክርስቶስ ካብ ሰማይ ንምንታይ ከም ተገልጸ ዮሃንስ ክዛረብ ከሎ፣ ወዲ ኣምላኽ ተገልጸስ ግብሪ ዲያብሎስ ከፍርስ እዩ ኢሉ ይዛረብ። ስለዚ ጎይታናን መድሓኒናን የሱስ ክርስቶስ ተን 3 ዓመት እናዞረ ኣብ ምድሪ ዝገበሮ ይዛረብ። ድሕሪኡ ካብ 39 ጀሚሩ ዘሎ ስጋዕ 43 ንሱ ጥልቕ ኢልና ክንሪኦ ይደሊ። እዚ ትምህርቲ እዚ ግብሪ ሃዋርያት ረቡዕ ረቡዕ ይምህር ስለ ዘለኹ ብጥልቂ ተዛሪበሉ ኣለኹ ንነፍሲ ወከፍ ጥቕሲ። ስለዚ ክትከታተልዎ ትደልዩ ኣብ ዩትዩብ ኣቲኹም ግብሪ ሃዋርያት 10ይ ምዕራፍ እንታይ ከም ዝብል በብሓደ ክንሪኦ ንኽእል ኢና። ንሕጂ ደልዮ ዘለኹ ካብ ጥቕሲ 39፣ ነቲ ኣብ ሃገር ይሁዳን ኣብ የሩሳሌምን ዝገበሮ ኩሉ ንሕና ምስክር ኢና ምስ በለ፣ ንእኡ ኣብ ዕንጨይቲ ሰቒሎም ቀተልዎ ይብል ቀዳማይ። ደሓር ጥቕሲ 40 ኸኣ ንእኡ ኣምላኽ ኣብ ሳልሰይቲ መዓልቲ ኣተንስኦ ክገሃድ እውን ሃቦ ይብል። ኣብ 41 ንሕና ምስክር ምእንቲ ክንከውን ኣምላኽ ቅድም ዝሓረየና ንኣና ድሕሪ ካብ ምዉታት ምትንስኡ ምስኡ ዝበላዕናን ዝሰተናን እምበር ንኹሉ ህዝብስ ኣይተጋህደን ይብል። እዚ እቲ ሓደ ነጥቢ እዩ። ድሕሪኡ ኣብ 42 ከኣ ኣምላኽ ንህያዋንን ምዉታንን ፈራዲ ክኸውን ዝመደቦ ንሱ ከም ዝኾነ ነቢያት ከም ዝመስከሩ ይዛረብ። ሕጂ እቲ 39 ነቲ ኣብ ሃገር ይሁዳን ኣብ የሩሳሌምን ዝገበሮ ኩሉ ንሕና ምስክር ኢና፣ ንኡ ኣብ ዕንጨይቲ ሰቒሎም ቀተልዎ ዝብል ቃል፣ ብፍላይ ንኡ ኣብ ዕንጨይቲ ሰቒሎም ቀተልዎ ዝብል ሓረግ ክንሪኦ ይደሊ። የሱስ ክርስቶስ ናብ ሞት ዘብጽሕ በደል ዘይተረኽቦ ንጹህ ከሎስ፣ ኣይሁድ ግና ብቕንኣት ተለዓዒሎም ከም ዝቐተልዎ ዘዘንቱ እዩ። የሱስ ክርስቶስ መቕጻዕቲ ሓጢኣት ደቂ ኣዳም ምእንቲ ኸርሕቕ ኢሉ ኣብ መስቀል ተሰቒሉ እዩ ሞት በጃነት ዝሞተ። የሱስ ሞት በጃነት እዩ ሞይቱ። የሱስ ምእንቲ ርእሱ ኣይሞተን። የሱስ ምእንቲ ካልኦት እዩ ሞይቱ። የሱስ ምእንቲ ዓመፅቲ እዩ ሞይቱ። የሱስ ምእንቲ በደለኛታት እዩ ሞይቱ። ኣብ መስቀል ዝሰቐሎ ሓጢኣተይን ሓጢኣትኩምን እዩ። ንሱ ጻድቕ እዩ። ሞት በጃነት እዩ ሞይቱ። እዚ ሓቂ እዚ ድማ መጽሓፍ ቅዱስ ደጋጊሙ እዩ ዝዛረበሉ። ኣብ እምነት ክርስትና ሞት በጃነት የሱስ ክርስቶስ እቲ ኣውራ ነገር እዩ። ነዚ ሞት በጃነት የሱስ ክርስቶስ ዘይፈልጥን ዘይቅበሎን ናይ ዘለኣለም ህይወት ክረክብን ክርስትያን ክኸውን ፈጺሙ ኣይክእልን እዩ። የሱስ መሲሕ ኮይኑ ኣብዛ ምድሪ ከም ዝግለጽ፣ ምእንቲ ሓጢኣት ኩላ ዓለም ከኣ ከም ዝመውት፣ በደል ዘይተረኽቦ ክንሱ ስለ በደል ካልኦት ኣብ ኢድ ዓመፅቲ ከም ዝወድቕ፣ ከም ዝቕተል፣ ከም ዝመውት ሕግን ነቢያትን መዝሙራትን ኣቐዲሞም ነጊሮም ኣለዉ። ትንቢት ኢሳይያስ ክንርኢ ከለና እቶም ተምሃሮ መጽሓፍ ቅዱስ ንትንቢት ኢሳያስ እንታይ ይብልዎ? ኣብ ብሉይ ኪዳን ዘሎ ሓድሽ ኪዳን ይብልዎ። ብዛዕባ የሱስ ክርስቶስ ዘበሰረ ኣብኡ ጽሑፍ ኣለና። ካብ 52 ጀሚርና ስጋዕ 63 ስጋዕ መወዳእታ ክንከይድ ከለና ብዛዕባ የሱስ ክርስቶስ እዩ ዝዛረብ እቲ ጽሑፍ። እታ ዝዓበየት ጽሕፍቲ ብዛዕባ ሞት የሱስ ክርስቶስ ትዛረብ ግና ኣብ ኢሳያስ ምዕራፍ 53 ዘላ እያ። ክጅምር ከሎ ኣብ ጥቕሲ 1 "ነዚ ምስክርና መን ኣመኖ? ቅልጽም እግዚኣብሔር ከ ንመን ተጋህደሉ?" ኢሉ እቲ ናይ የሱስ ክርስቶስ ዘይምቕባል፣ ዘይምእማን ከም ዝነጽግዎ፣ ከምቲ ነቲ እምኒ፣ ነቲ ናይ ኩርናዕ እምኒ፣ ነቲ ርእሲ ማእዝን፣ ነቲ እምኒ ንዑቕ ከም ዝኸውን፣ እምኒ እቲ እተናዕቀ እምኒ ከም ዝኸውን፣ ዘይቅበልዎ ከም ዝኾኑ፣ ነዚ ምስክርና መን ኣመኖ? ቅልጽም እግዚኣብሔር ከ ንመን ተጋህደሉ? ዘይእመን ምስክር ከም ዝኸውን የሱስ ክርስቶስ ይዛረብ። ድሕሪኡ ክዛረብ ከሎ ኣብ ቅድሚኡ ከም ጨንፈርን ከምቲ ካብ ንቑጽ ምድሪ ዝወፅን ሱርን ጨብጨበ፣ መልክዕን ውቃበን ኣይነበሮን። ምስ ረኤናዮ ዘብህገና ትርኢት ኣይነበሮን። ንዕቑን ብሰብ ድርብዩን እዩ፣ በዓል ስቓይ ብሕማም ልዱይ፣ ከምቲ ኣብ ቅድሚኡ ገጾም ዘገልብብሉ ሰብ እተዋረደ እዩ። ንሕና ከዓ ገለ እኳ ኣየቋፀርናዮን። እቲ ዝወረዶ መከራ The Passion of Christ ዝብል ሜል ጊብሰን ዝደረሶ ርኢናዮ እንተኮይንና እቲ ሙቪ ኣብኡ ጽቡቕ ገይሩ ገሊጽዎ ኣሎ። መልክዕን ውቃበን ኣይነበሮን፣ ብሕማም ልዱይ እዩ። እቶም ክርእይዎ ዝመፁ ሲ ንምርኣዩ ስለ ዘፈንፍኖም ገጾም ከም ዘጎልብብሉ እተዋረደ፣ እተናዓቀ ከም ዝኾነ፣ ስቓይ ከም ዝጸገበ፣ ብስቓይ ከም ዝላደየ ይዛረብ። እዚ ኩሉ ምስ በለ ብጥቕሲ 4 ብሓቂ ንሱ ግና ንሕማምና ጸሮ፣ ንስቓይና ከዓ ኣብ ነፍሱ ጸዓኖ። ንሕና ግና ከም እተወቕዐን ብእግዚኣብሔር ከም እተቐዝፈን ጌርና፣ ከም እተዋረደን ጌርና ቋጸርናዮ። ምንም ብዛዕባኡ ሓሳብ ዝገበረ ኣይነበረን። ምእንታይ እኮ እዩ ከምዚ ዝኸውን ዘሎ ኢሉ ዝሓሰበ ኣይነበረን። እግዚኣብሔር ይቐዝፎ ከም ዘሎ፣ ቅጻዕ ከም ዘሎ ብእግዚኣብሔር ገይሮም ሓሲቦም እምበር ምእንቲ ሓጣን ምእንቲ ጥፉኣት ይመውት ከም ዘሎ ዝሓሰበ የለን። ብሓቂ ንሱ ግና ንሕማምና ተሸኪሙ፣ ሕማምና ክብል ከሎ ሕማም ናይ ስጋ ኣይኮነን ዝዛረብ ዘሎ፣ ናይ ሓጢኣት ሕማም እዩ ዝዛረብ ዘሎ። ካብ ሕማም ስጋ ዝገደደ ዝኸፍአ ሕማም ሓጢኣት እዩ። ሓጢኣት ንሰብ ቀቲልዎ፣ ሓጢኣት ንሰብ ካብ እግዚኣብሔር ፈልይዎ፣ ሓጢኣት ንሰብ እዚ ኩሉ ዕንወት ኣምፂሉ፣ ውግእን ሕማምን ዘምፀ ሓጢኣት እዩ። ዘይምእዛዝ ንኣምላኽ እዩ። እዚ ኩሉ መከራ ዘምፅኦ ንሕማምና ጾሮ ክብል ከሎ ሓጢኣትን ሓጢኣት ዘስዕቦ ኩሉ ሳዕቤንን ኩሉ ዲስትራክሽንን ኣብ ርእሱ ተሰኪሙ ከም ዝሞተ፣ ንሕማምና ከም ዝጾሮ፣ ንሓጢኣትና ከም ዝጾሮ፣ ንስቓይና ኣብ ነፍሱ ከም ዝጸዓኖ ይነግረና። ንሱ ግና ብሰሪ ገበንና ቆሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ፣ ንሕና ኸዓ ብስምብራቱ ሓወና ይብል። ኩሉ ናይ ሓጢኣት መቕጻዕቲ ተሰፊሩ ጎይታ ከም ዝወሰዶ፣ ናይ ኩሉ ሓጢኣት ዋጋ ከም ዝኸፈለ ይዛረብ። ንሕና ኸዓ ብስምብራቱ ብናቱ ሞት ከም ዝሓወና፣ ካብ ናይ ሓጢኣት መቕጻዕቲ ከም ዝወፃእና ይዛረብ። ኩላትና ከም ኣባጊዕ ተባረርና፣ ነፍሲ ወከፍ ነናብ መገዱ ዘንበለ፣ ግዲ እግዚኣብሔር ዝገብር ዋላ ሓደ ኣይነበረን። እግዚኣብሔር ከዓ ኣበሳ ኩላትና ኣብኡ ኣውደቆ። ኣበሳ ኩላትና ኣብኡ ወደቐ። ሓጢኣት ኩላትና ኣብኡ ወደቐ። መከራ ጸገበ፣ ርእሱ ኣዋረደ፣ ኣፉ እውን ኣይከፈተን። ከምቲ ናብ ማሕረዲ ዝኽብከብ ገንሸል፣ ከምቲ ኣብ ቅድሚ መቀዝታ ስቕ እትብል በጊዕ ኣፉ ኣይከፈተን። ካብ ጥቕዓትን ፍርድን ተወስደ፣ ካብ ምድሪ ህያዋን ከም እተቖርጸ፣ ካብቶም ወለድኡ መን ሓሰቦ? ብምኽንያት ገበን ህዝበይ ተቐዝፈ። እከይ ዘይገበረ፣ ሓሶት ኣብ ኣፉ ዘይተረኽበ ክንሱስ መቓብሩ ምስ ረሲኣን ገበሩ። ብሞቱ ግና ምስ ሃብታማት ኮነ። እግዚኣብሔር ግና ብመከራ ክሕምሽሾ ፈተወ። ነፍሱ ንመስዋእቲ ሓጢኣት ምስ ወፈያ ዘርኢ ክርኢ፣ መዓልታቱ ኸንውሕ እዩ። ፍቓድ እግዚኣብሔር ካብ ኢዱ ክሰልጥ እዩ። ብዛዕባ ትንሳኤ ይዛረብ። ጻማ ነፍሱ ክርኢ ክጸግብ እዩ። እቲ ጻድቕ ባርያይ ብፍልጠቱ ንብዙሓት ከጽድቕ እዩ። ኣበስኦም ባዕሉ ክጸውር እዩ። ነፍሱ ንሞት ስለ ዝወፈያ ምስ በደለኛታት ከዓ ስለ ዝተቖጸረ፣ ስለዚ ግዲኡ ምስ ዓበይቲ ክመቕለየ፣ ምርኮ እውን ምስ ሓያላት ክመቅል እዩ። ግናኸ ሓጢኣት ብዙሓት ጾረ፣ ምእንቲ በደለኛታት ከዓ ለመነ። ይብለና። የሱስ ክርስቶስ ምእንቲ ሓጢኣትና እዩ ሞይቱ፣ ምእንታና እዩ ሞይቱ፣ ኣብ ክንዳና እዩ ሞይቱ፣ ኣብ ክንዳና እዩ ተቐፂዑ። ንርእሱ ይሞተን ጎይታ። ትንቢት ዳንኤል ክዛረብ ከሎ ኢሳያስ እዚ ቅድሚ 700 ዓመት እዩ ተነቢዎ። የሱስ ክርስቶስ ቅድሚ ምምፅኡ ቅድሚ 700 ዓመት፣ ዳንኤል ቅድሚ 500 ዓመት ኣቐዲሙ ኸዓ ኣብ 9ይ ምዕራፍ ጥቕሲ 26 ድሕሪ 62 ሰሙን ከዓ መሲሕ ክቕተል እዩ። 70 ሰሙን እዩ፣ 500 መዓልቲ፣ ሓንቲ መዓልቲ ክንዲ ሓንቲ ዓመት፣ 500 ዓመት። እታ ቤት መቕደስ ዞሩባቤል ዝሰርሓ ተፈጸመትላ ግዜ ክሳዕ ጎልጎልታ፣ ክሳዕ የሱስ ክርስቶስ ዝተሰቐለሉ ቀራንዮ 500 ዓመት ግዜ ሓሊፉ። ዳንኤል ብማዕዶ ድሕሪ 62 ሰሙን እቲ መሲሕ ክቕተል እዩ ምስ በለ፣ ንርእሱ ግን ኣይኮነን፣ ብዛዕባ ርእሱ ኣይኮነን ዝቕተል ኢሉ ኣቐዲሙ ዳንኤል እውን ተዛሪቡ ነይሩ። ከምዚ ብነቢያት እተነግረ ድማ ቅድሚ 2000 ዓመት የሱስ በዓል ናዝሬት ብሰሪ ሓጢኣትና ከም እተቐጽዐ፣ ሓጢኣት ኩልና ኣብ ስጉኡ ጸይሩ፣ ንሕና ክንቅጽዖ ዝግብኣና መቕጻዕቲ ወሲዱ ኣብ ክንዳና የሱስ ተቐጽዐ። ኣብ ዕንጸይቲ ተሰቒሉ ድማ ሞተ። ሞት የሱስ ክርስቶስ ብዙሓት ዘይኣምኑ ኣለዉ። ብዙሓት ዘይኣምኑ። ሞተ። የሱስ ሞይቱ እዩ። ሞይቱ። ምእንቲ ሓጢኣትና ሞይቱ። ኣብዚ ዓዲ ምውት ከረጋግጹ ከለዉ ከም ዝሞተ ዝገብርዎ እንተ ተጋጊቶም ሓኻይም ንገሩኒ፣ ዘንበብክዎ ግን ክዛረብ። ነቲ ሬሳ ምስ ሃረምዎ ደምን ማይን እዩ ዝወፅእ። ደምን ማይን ድሕሪ ወፂኡ ከም ዝሞተ ዘረጋግጹሉ መገዲ እዩ። የሱስ ክርስቶስ ሞይቱ እዩ። መጺኦም ክርእይዎ፣ እቲ ምሸት መጺኦም ምሕኹልቱ ሴሮም ክቐትልዎ ምስ መጹ፣ ነቶም ክልተ የማንን ጸጋምን ተሰቒሎም ዝነበሩ ምሕኹልቶም ሴሮም እዮም ቀቲሎሞም። ናብ የሱስ ክርስቶስ ምስ መጹ ግን ኣዛጊት ሞይቱ ነይሩ። ብኹናት ገይሮም ምስ ወግእዎ ድማ ደምን ማይን ወፀ። ሞቱ ኣረጋጊጾም። ሞይቱ እዩ የሱስ። ምእንቲ ሓጢኣትና ሞይቱ። ቅድሚ 2000 ሞይቱ። ኣብ ዕንጨይቲ ተሰቒሉ ሞይቱ። ክቕጻዕ ከሎ ኣብ ዕንጨይቲ ተሰቒሉ ሞይቱ ዝብል፣ ኣብ ዕንጨይቲ ዝስቀል ርጉም እዩ ዝብል ጽሑፍ ኣሎ። ርጉም ኮይኑ እዩ። ሓጢኣተኛ ኮይኑ እዩ። በደለኛ ኮይኑ እዩ። የሱስ ክርስቶስ በደል ዘይተረኽቦ ንጹህ ከሎስ ኣብ ክንዲ ኩላህና ኣብ ዕንጨይቲ ዝሞተ። ገላትያ 3ይ ምዕራፍ ጳውሎስ ክዛረብ ከሎ ኣብ ዕንጨይቲ ዝስቀል ዘበለ ርጉም እዩ። ስለዚ ተጻሒፉ ከም ዘሎ ክርስቶስ ምእንታና መርገም ኮይኑ ካብ መርገም ሕጊ ተሻየጠና። የሱስ ክርስቶስ ኣብ ክንዳና መርገም ኮይኑ፣ ንሕና ርጉማት ከለና ንሱ ብሩኽ ከሎ፣ ንሕና ሓጥኣን ከለና ንሱ ጻድቕ ከሎ፣ ንጹህ ከሎ፣ ኣበሳ ዘይተረኽቦ ንሱ ክረትዕዎ ይከኣሉ። ናብ ቤት ፍርዲ ወሲዶሞ ከሲሶሞ፣ እዚ ሰብኣይ እዚ ንጹህ ኢሎም ፈረድቲ ክፈርድዎ ከሎ፣ ጲላጦስ ክፈርዶ ከሎ፣ ኣብዚ ሰብኣይ እዚ በደል ኣይረኸብኩን ኢሉ። በደል ኣይተረኽቦን፣ ፍጹም እዩ። ሓጢኣትና ተሸኪሙ ግና ኣብ ክንዳና ከም ተቐጽዐ፣ ከም ዝሞተ፣ ኣብ ዕንጨይቲ ተሰቒሉ ከም ዝሞተ ይነግረና። ሃዋርያ ጴጥሮስ ነቶም እኩባት ኣይሁዳውያን ብዛዕባ እዚ ሞት የሱስ ክርስቶስ ክነግሮም ከሎ ኣብ 2ይ ምዕራፍ ጥቕሲ 23፣ ነቲ ከምቲ ውዱእ ምኽሪ ኣምላኽ ከምቲ ናይ ጥንቲ ፍልጠቱን ኣሕሊፎም ዝሃብዎ ኢሎም ነቶም ኣይሁዳውያን ወሲድኩም ብኢድ እቶም ሕጊ ዘይብሎም ሰቐልክምዎን ቀተልክምዎን፣ ቀቲልክምዎ ኢኹም ነቲ መሲሕ፣ ነቲ ናይ ኣምላኽ ልኡኽ ወዲ ኣምላኽ ዝኾነ የሱስ ክርስቶስ ቀቲልኩሞ። ወሲኹም 3ይ ምዕራፍ ጴጥሮስ ነቶም ሳንሂድረን ክዛረቦም ከሎ ነቲ ራእሲ ህይወት ቀቲልኩሞ፣ ነቲ ህይወት ካብኡ ትምንጩ። ፓራዶክስ ዝኾነ ዘረባ ይዛረብ። ህይወት ካብኡ ትምንጩስ ቀቲልኩሞ። ህይወት ካብኡ እያ ትምንጩ፣ ግን ቀቲልኩሞ። ህይወት ካብኡ ትምንጩስ ከመይ ኢሉ ይመውት? ህይወት ካብኡ እንድያ ትምንጩ። ነቲ ራእሲ ህይወት ዝኾነ ናይ ህይወት ኦተር ዝኾነ ህይወት ዝጀመራ ሰብኣይ ወዲ ኣምላኽ የሱስ ክርስቶስ ምንጪ ህይወት ዝኾነ ቀቲልኩሞ፣ ቀቲልኩሞ ይብሎም። ስለዚ ሃዋርያ ጴጥሮስ ንቀርኔሌዎስ ክዛረቦ ከሎ ብዛ 10ይ ምዕራፍ ወንጌል ከበስሮ ከሎ እቲ ቀዳማይ ዝበሎ ንኡ ኣብ ዕንጨይቲ ሰቒሎም ቀተልዎ ብምባል የሱስ መቕጻዕቲ ሓጢኣቶም ክኸፍል ኢሉ ጻድቕ ከሎ ሓጢኣቶም ተሰኪምዎ ኣብ ክንድኦም ተቐጺዑ ከም ዝሞተ ገሊጹሎም። የሱስ ክርስቶስ ምእንቲ ዓመፅቲ እዩ ሞይቱ፣ ምእንቲ ሓጥኣን እዩ ሞይቱ፣ ምእንቲ ጻድቃን ኣይኮነን ሞይቱ፣ ምእንታይን ምእንታኹምን እዩ ሞይቱ። ሮሜ 5ይ ምዕራፍ ክነግረና ከሎ ገና ድኹማት ከሎና ክርስቶስ ብግዚኡ ምእንቲ ዓመፅቲ ሞተ። ዓመፅቲ፣ ምእንቲ ዓመፅቲ እዩ ሞይቱ፣ ምእንቲ ዓመፅቲ። ዓሚፅና መገድና ክንከይድ ፈቲና። ኣዳምን ሄዋንን እግዚኣብሔር ዝበሎም ሓዲጎም ብመገዶም፣ ብመገዲ ሰይጣን ከይዶም፣ ንሕና ኸዓ ናቶም ኢና ስዒብናዮም። ኣብ ክንዲ ጻድቕ ዝመውት እኳ ዝርከብ ኣይመስለንን። እንድዒ ኣብ ክንዲ እቲ ጽቡቕ ዝገበረሉ ዝመውት ክመውት ዝደፍር ሰብ ምናልባሽ ኣይምተሳእነን ይኸውን። ግናኸ ንሕና ገና ሓጥኣን ከሎና ክርስቶስ ኣብ ክንዳና ሞይቱ እዩ እሞ ኣምላኽ እታ ፍቕሩ ንኣና በዚ የርኢ ኣሎ ብምባል የሱስ ክርስቶስ ኣብ ክንዲ ሓጥኣን፣ ኣብ ክንዲ ዓመፅቲ ከም ዝሞተ ይዛረብ። ሞይቱ ተቐብረ የሱስ። የሱስ ሞይቱ ምእንታና እዩ ሞይቱ። ኣብ ጥቕሲ 40 ቀጺሉ ክዛረብ ከሎ፣ ሃዋርያ ጴጥሮስ ክሰብኽ ከሎ ግና ንኡ ኣምላኽ ኣብ ሳልሰይቲ መዓልቲ ኣተንስኦ ክገሃድ ከኣ ሃቦ ኢሉ። ናይ የሱስ ክርስቶስ ታሪኽ ብሞት ዝተዛዘመ ታሪኽ ኣይኮነን ዘለዎ። ናይ የሱስ ክርስቶስ ታሪኽ ብትንሳኤ እዩ። እዚ ጥቕሲ እዚ እቲ መልእኽቲ ወንጌል ኢልና ንጽውዖ ሳልሳይ ክፍሊ እዩ። ትንሳኤ ጎይታናን መድሓኒናን የሱስ ክርስቶስ ካብ ማእከል ምዉታት እቲ ኣውራን ቀንድን መልእኽቲ ወንጌል እዩ። የሱስ ብዓመፅቲ ተቐቲሉ ምስ ሞተን ምስ ተቐብረን፣ ከምቲ ቅዱሳት ጽሑፋት ዝብልዎ ኣምላኽ ኣብ ሳልሰይቲ መዓልቲ ካብ ምዉታት ከም ዘተንስኦ እዩ ወንጌል ዘበስረና። ከምቲ ሞት የሱስ ክርስቶስ ኣብ እምነት ክርስትና እቲ ኣውራ ነገር ዝኾነ፣ ትንሳኤ የሱስ ክርስቶስ ድማ እቲ ቀንድን መሰረት እምነት ክርስትናን እዩ። ብዘይ ትንሳኤ የሱስ ክርስቶስ ካብ ምዉታት ክርስትና ዝበሃል የለን። ብዘይ ትንሳኤ የሱስ ክርስቶስ ካብ ምዉታት ህይወት ዘለኣለም ዝበሃል የለን። ብዘይ ትንሳኤ የሱስ ክርስቶስ ካብ ምዉታት ምድሓን ዝበሃል የለን። ብዘይ ትንሳኤ የሱስ ክርስቶስ ካብ ማእከል ምዉታት ጽድቂ ዝበሃል የለን። ብዘይ ትንሳኤ የሱስ ክርስቶስ ካብ ምዉታት ምውራስ መንግስቲ ኣምላኽ ዝበሃል ፈጺሙ ክህሉ ኣይክእልን እዩ። ምእንቲ ሓጢኣትና ሞተ ምስ በለ፣ ምእንቲ ጽድቅና ድማ ተንስአ እዩ ዝብል። ናይ ጽድቅና መረጋገጺ ሞት የሱስ ክርስቶስ ኣይኮነን፣ ትንሳኤ የሱስ ክርስቶስ እዩ። ሞት የሱስ ክርስቶስ ምእንቲ ሓጢኣትና ተቐጽዐ። ጋራንቲ ዝኾነ ናይ ህይወት ዘለኣለም ከም ንረክብ፣ ጽድቂ ከም ንረክብ ግና ትንሳኤ የሱስ ክርስቶስ ይረጋጊጹልና። የሱስ ተዘይትንስእ ታሪኽና ዘሕዝን ምኾነ ነይሩ። ስለ ሓጢኣትና ሞተ፣ ምእንቲ ጽድቅና ኸዓ ተስአ እዩ ዝብል ቃል ኣምላኽ ሮሜ 4ይ ምዕራፍ 25። ንሱ ብሰሪ ሓጢኣትና በጃ ሓለፈ፣ በጃ ተዋህበ ምስ በለ፣ ስለ ጽድቅና እውን ተንስአ ኢሉ ይዛረብ። ክብሪ ንኣምላኽ ይኹን። ኣብ ቃል ኣምላኽ ክንርኢ ከለና ትንሳኤ የሱስ ክርስቶስ ኣብ ወንጌል እቲ ዓቢ ስፍራ ዘለዎ፣ ዓቢ ስፍራ እተዋህቦ ከም ዝኾነ ኢና ንግንዘብ። ነዚ ሓቅነት ትንሳኤ የሱስ ንምርግጋጽ ሃዋርያ ጴጥሮስ ነቲ ኣብ ብሉይ ኪዳን ዘሎ ብዛዕባ ትንሳኤ ናይቲ መሲሕ ዝሕብር ትንቢታት እናጠቐሰ፣ መርትዖን ጭብጥታትን እናቕረበ የሱስ ብሓቂ ከም ዝተንስአ፣ ኣብ መቓብር ስግኡ ከም ዘይተረፈ፣ ንሱ እቲ መሲሕን እቲ መድሓንን እቲ ንዓለም ዘድሕን ክርስቶስ ከም ዝኾነ እዩ ጴጥሮስ መስኪሩ። ኣብ ግብሪ ሃዋርያት 2ይ ምዕራፍ ከነንብብ ከለና ዘደንቕ ዝኾነ ምስክርነት ናይ ትንሳኤ ኣብኡ ኣሎ። ኣስተብሂልኩም ክትሰምዕዎ ይደሊ። ግብሪ ሃዋርያት 2ይ ምዕራፍ ካብ 24 ጀሚሩ ጴጥሮስ ነቶም እኩባት ክምስክረሎም ከሎ፣ ኩሉ ምስክር ናይ ሃዋርያት ትንሳኤ እዩ ነይሩ። የሱስ ተንሲኡ፣ የሱስ ተንሲኡ፣ የሱስ ተንሲኡ፣ የሱስ ተንሲኡ እናበሉ ህይወቶም ክሳዕ ትሓልፍ ዝመስከርዎ ትንሳኤ ናይ የሱስ እዩ። ሞይቱ ተንሲኡ እዩ፣ ሞይቱ ተንሲኡ እዩ እናበሉ እዮም መስኪሮም። ክምስክረሎም ከሎ ነቶም ኣይሁዳውያን ኣብ ጥቕሲ 24 ሃዋርያ ጴጥሮስ ከምዚ ኢልዎም፣ ሞት ሒዙ ኸጽንዖ ስለ ዘይከኣለ ኸዓ ኣምላኽ ካብ ማእሰርቲ ሞት ፈቲሑ ኣተንስኦ። ዳዊት ትንቢት ክጠቅስ ከሎ ብዛዕባኡ ይብል እዩ እሞ፣ ንእግዚኣብሔር ኩሉ ሳዕ ኣብ ቅድመይ እርእዮ፣ ንሱ ብየማነይ ስለ ዘሎ ኸዓ ኣይከንደልህጽን እየ። እዚ ሲኦል ኢልዎ ዘሎ ኣብዚ ትርጉም ሞት ወይ መቃብር ማለት እዩ። መጽሓፍ ቅዱስ ከነንብብ ከለና፣ በቲ ዓውደ ንባብ ከነንብቦ ከለና፣ ሲኦል ዝብል ክንረክብ ከለና፣ ገሊኡ ነቲ ማዕሙቕ ሲኦል እዩ ዘመልክት፣ ገሊኡ ሲኦል ዝብል ግን ንመቃብር እዩ ዘመልክት። ኣብ መቃብር ነፍሰይ ኣይትሓድጋን ኢኻ ምስ በለ፣ ስጋኡ ኸዓ ጥፍኣት ክርኢ ኣይትህቦን ኢኻ። ስጋ የሱስ ክርስቶስ ከም ዘይብስብስ፣ ጥፍኣት ዝብል ምብስባስ ማለት እዩ፣ ምምሽማሽ። ኣብ መቃብር ኮይኑ የሱስ ክርስቶስ ስግኡ ኣይመሽመሸን። የሱስ ክርስቶስ ብሳልሰይቲ መዓልቲ እግዚኣብሔር ከም ዘተንስኦ፣ ጥፍኣት ከም ዘይረኣየ እቲ ቃል ኣምላኽ ዝነግረና። የሱስ ሞይቱ፣ ድሕሪ ሞቱ ከዓ ተንሲኡ እዩ። እዚ ብስራት እዚ ናህና እምነትናን መትከልናን ዝኾነ ትንሳኤ የሱስ ክርስቶስ እዩ። ኣብ ሳልሳይ ምዕራፍ ግብረ ሃዋርያት ጥቕሲ 15 ተዓንተወይ ዝበልክዎ፣ ነቲ ራእሲ ህይወት ቀተልክምዎ ምስ በለ፣ ንኡ ኣምላኽ ካብ ምዉታት ኣተንስኦ፣ ንሕና ከዓ ምስክሩ ኢና። ሃዋርያት ምስክር ናይ ትንሳኤ እዮም፣ ናይ ዓይኒ ምስክር። የሱስ ተንሲኡ እዩ፣ ኣምላኽ ኣተንሲእዎ እዩ። ትንሳኤ የሱስ ክርስቶስ ናይ ጽድቅና ብስራት እዩ። የሱስ እንተ ዘይትንስእ ንሕና ንኽንጸድቕ ተስፋ ይመሃለወናን ነይሩ። እቲ መስዋእቲ የሱስ ክርስቶስ ብቑዕ ከም ዝኾነ ኣምላኽ ከም ተቐበሎ ዘርኣየ የሱስ ክርስቶስ ካብ ምዉታት ምስ ተንስአ እዩ። ነቲ መስዋእቲ ተቐቢልዎ ድዩ? መስዋእቲ ሓጢኣት ቀሪቡ ሲ ኣምላኽ ተቐቢልዎ ድዩ? ምልክቱ ትንሳኤ እዩ። ተቐቢልዎ ከም ዝኾነ ኣምላኽ ከዓ ነቲ መስዋእቲ ስለ ዝተቐበሎ፣ የሱስ ጻድቕ ስለ ዝኾነ ኣተንሲእዎ እዩ። ኣብ ምዕራፍ 4 ግብረ ሃዋርያት እውን እንተኸይድና፣ ብስም እቲ ንስኻትኩም ዝሰቐልኩሞ እሞ ኣምላኽ ካብ ምዉታት ዘተንስኦ የሱስ ክርስቶስ በዓል ናዝሬት፣ ብኡ እዚ ኣብ ቅድሜኹም ጥዑዩ ደው ኢሉ ከም ዘሎ ኣብ ኩልኻትኩምን ኣብ ኩሉ እስራኤልን ይፈለጥ። እቲ ሕሙም ምስ ተፈወሰ፣ ስለ ዝተንስአ የሱስ እዩ ዝተፈዊሱ ዘሎ። ብትንሳኤ የሱስ ፈውሲ መጺኡ፣ ብትንሳኤ የሱስ ምድሓን መጺኡ፣ ብትንሳኤ የሱስ ምንጋፍ መጺኡ። የሱስ ተንሲኡ እዩ። ኣሜን ዶ ክሰምዕ? ኣሜን። የሱስ ተንሲኡ፣ ናይ ሓጢኣት ዋጋ ተኸፊሉ እዩ። ዘይተኸፍለ የለን። ስለ ዝተኸፍለ፣ እኹል ስለ ዝኾነ፣ ብቑዕ ስለ ዝኾነ እቲ መስዋእቲ፣ የሱስ ክርስቶስ ተንሲኡ፣ ብቑዕ መስዋእቲ ከፊሉ። ዘገርም ትንሳኤ የሱስ ክርስቶስ ኣዝዩ ኣገዳሲ ነገር ከም ዝኾነ ክንሕዞ ይደሊ። ኣብ 41 ምስ ከድና፣ ሃዋርያ ጴጥሮስ ንኣና ምስክር ምእንቲ ክንከውን ኣምላኽ ቅድም ዝሓረየና ንምሕራይ ሃዋርያት ቅድሚ ምስራት ዓለም እዩ። ንዓና ኣምላኽ ቀደም እዩ ሓርዩና ሃዋርያት ክንከውን፣ ምስክር ክንከውን ምስ በለ፣ ድሕሪ ካብ ምዉታት ምትንስኡ ምስኡ ዝበላዕናን ዝሰተናን እምበር ንኹሉ ሰብ ኣይተጋህደን ዝብል ቃል ክንሪኦ ይደሊ። እዚ ቃል እዚ ንምንታይ እዩ ምስኡ በሊዕና ሰቲና ዝብል ዘሎ ሃዋርያ ጴጥሮስ? ንምንታይ ኣድለየ? ተሲኡ ኢሉ ስቕ ዘይብል ብምኽንያት እዩ እዚ ቃል እዚ ኣቐሚጥዎ ዘሎ ጴጥሮስ። ምኽንያቱ ካብ ግዜ ሃዋርያት ጀሚሩ ክሳዕ እዚ ዘለናዮ ዘመን፣ up to this day፣ ብዛዕባ ትንሳኤ የሱስ ክርስቶስ ዝንገር ሓሶት ወይ ትምህርቲ ኣሎ። ንሱ ድማ የሱስ ክርስቶስ ብመንፈስ እምበር ብስጋ ኣይተንስአን ዝብል ትምህርቲ እዩ። የሱስ ብስጋ ካብ ምዉታት ከም ዝተንስአ፣ ብስጋ ድማ ንብዙሓት ከም እተጋህደ ዝኽሕዱ ኣለዉ። ኣብዚ ቀረባ ግዜ ኣብ ሓደ እንዳ ሓዘን ከይደ፣ ሰብ ዛረቡ፣ ብዛዕባ ጎይታ ክንዘራረብ ጀሚርና። የሱስ ኣይተንስአን፣ ኣይተንስአን፣ ኣይሞተን ከዓ። ሞይቱ ኮይኑ እዩ ተራእይኩም። እቶም ክርስትያናት ፋብሪኬት ዝገበርዎ ስቶሪ ዓይነት ገይሩ የቕርቦ። ኣምላኽ እባ ንዓይሲ ብግርህነት እዚ ዓይነት ርድኢት፣ ኣምላኽ ሞይቱ ተንሲኡ ኢለ ክቕበሎ፣ ወዲ ኣምላኽ የሱስ ክርስቶስ ኢለ ክቕበሎስ ኣምላኽ እባ ረዲኡኒ እዩ፣ ረዲኡኒ እባ ኢለ። ክንደይ ጸልማትን ጭንቅን እባ እዩ። Very simple ዝመስል ነገር እዩ ንዓና ክንሪኦ ከለና። ቃል ኣምላኽሲ ነቶም ዝጠፍኡ እንታይ ኢሉ? ዕሽነት ኢሉ፣ ዕሽነት። ንኻልኦት ከተረድኦም ክንደይ ጭንቂ ከም ዝኾነ፣ የሱስ ወዲ ኣምላኽ ሞይቱ ኢልካ ከተረድእ ክንደይ ጭንቂ ከም ዝኾነ፣ ከቢድ ከም ዝኾነ ተራእዩኒ። ክንደይ ዕድለኛ እየ ኢለ ኣነ። ክንደይ ዕድለኛታት ኢኹም። እዚ ምርዳእ ናይ ወንጌል ንዓኻትኩም ተገለጸልኩም፣ እግዚኣብሔር ዝገለጸሉ እንተዘይኮይኑ፣ ነቶም ኣምላኽ ከድሕኖም ዝፈተወ እግዚኣብሔር ብዛዕባ እዚ ይገልጸሎም፣ ገሊጹልና። ገሊጹልና፣ ሬቨሌሽን ሂቡና። እወ ኣሜን፣ የሱስ ምእንቲ ሓጢኣተይ ሞይትካ፣ ምእንቲ ጽድቀይ ከዓ ተሲእካ ኢልና ክንቅበሎስ ግርህነት ይሓትት ምዃኑ ተረዲእኒ። ቆልዓ ምዃን ይሓትት ምዃኑ። ብስብከት ዕሽነት ኢና ድሒና። ዕሽነት ብዝመስል ስብከት፣ የሱስ ሞይቱ ተንሲኡ ዝብል ስብከት፣ ዕሽነት ብዝመስል ስብከት ብግርህነት ተቐቢልናዮን ኣሚንናን ማሕደር መንፈስ ቅዱስ ኮይንና ድሒና፣ ናይ ዘለኣለም ህይወት ረኺብና። ኣሕዋተይ፣ ቀሊል ጌርኩም ኣይትረኣይዎ። ገለገለ ሰባት ክሳዕ ሕጂ የሱስ ክርስቶስ ብስጋ ከም ዝተንስአ ዘይኣምኑ ኣለዉ። መጽሓፍ ቅዱስ እናጠቐሱ ኸ እዮም። ኣብ ጢሞቴዎስ ካልኣይ ምዕራፍ ጥቕሲ 10፣ ሳልሳይ ምዕራፍ ጥቕሲ 16 ዘሎ፣ ኣብ ጴጥሮስ ሳልሳይ ምዕራፍ ጥቕሲ 18 ዘሎ፣ እቲ ምስጢር ኣምልኾ ዓብዪ እዩ። እቲ ብስጋ ዝተገልጸ ብመንፈስ ጸደቐ፣ ብመላእኽቲ ተራእየ፣ ኣብ ኣህዛብ ተሰብከ፣ ብዓለም ተኣምነ ዝበሎ፣ ብመንፈስ ጸደቐ ዝብል ቃል የሱስ ክርስቶስ ብመንፈስ ከም ዝተንስአ እምበር ብስጋ ከም ዘይተንስአ ገይሮም ዝዛረቡ ኣለዉ። ጴጥሮስ 3:18 ከዓ ከምኡ ኢሉ፣ ንሱ ምእንቲ ዓመፅቲ ከም ዝሞተ ብመንፈስ ከዓ ህያው ከም ዝኾነ ዝብል ጽሑፍ ኣሎ። ብመንፈስ ህያው ኮይኑ እምበር ብስጋ ኣይተንስአን ዝብል ትምህርቲ ኣሎ። እዚ ትምህርቲ ድማ ምስቲ መጽሓፍቲ ሓድሽ ኪዳን ዝምህሮ ሓቂ ዝጻረር ትምህርቲ ሓሶት እዩ። ኣብዚ ጥቕሲ 41 ሃዋርያ ጴጥሮስ የሱስ ብስጋ ከም ዝተንስአ ንሃዋርያት ድማ ከም እተጋህደ እዩ መርትዖ ዝህብ ዘሎ። የሱስ ድሕሪ ምትንስኡ ን40 መዓልቲ ኣብዛ ምድሪ እዚኣ ጸኒሑ እዩ። ኣብተን 40 መዓልቲ ድማ ንኹሉ ሰብ እኳ እንተዘይተረኣየ ነቶም ክግለጸሎም ዝፈተወ ምእንቲ ናይ ዓይኒ ምስክር ክኾን ኢሉ ብኣካል ተጋሂዱ ተገሊጹሎም እዩ። ምስኦም በሊዑ፣ ሰትዩ፣ ተዛትዩ፣ ተዛሪቡ እዩ። ዓጽምን ስጋን ዝለበሰ ምዃኑ በእዳዎም ረምሲሶምን ዳህሲሶምን ኣረጋጊጾም እዮም። ሪኦሞ እዮም። ኣብ ሉቃስ ምዕራፍ 24 ጥቕሲ 36 እንተርኢና፣ ድሕሪ ትንሳኤ የሱስ ክርስቶስ እቶም ሃዋርያት ብዛዕባ ትንሳኤ የሱስ ክርስቶስ፣ ብዛዕባ ሞቱ ተስፋ ቆሪጾም እናተዘራረቡ ከለዉ፣ እዚ ክዘራረቡ ከለዉ ኸዓ የሱስ ባዕሉ ኣብ ማእከሎም ደው ኢሉ፣ "ሰላም ንኣኻትኩም ይኹን" በሎም። ንሳቶም ድማ መንፈስ ዝረኣዩ መሲልዎም ፈሪሆም ሰንበዱ። እዚ ኣብዚ ግብሪ ሃዋርያት ከነንብብ ከለና ኣብ ዝተፈላለየ ቦታ መንፈስ፣ መንፈስ ነቲ ሰብ ሪኦሞስ መንፈስ ድዩ ይብሉ። እንታይ ዓይነት እምነት ከም ዝነበረ ግርም እዩ ዝብለ። የሱስ ክርስቶስ ክመጽእ ከሎ ምትሃት ድዩ ኢሎም። ኣብዚ ከዓኒ የሱስ ክርስቶስ መጺኡ እናተረኣዮም ከሎ መንፈሱ እዩ ኢሎም እምበር ንሱ ኣይኮነን ኢሎም። ኣብ ጴጥሮስ ካብ ቤት ማእሰርቲ ተፈቲሑ መልኣኽ እግዚኣብሔር ካብ ቤት ማእሰርቲ ምስ ኣውፅኦ ናብ ገዝኡ ምስ ከደ ኳሕኲሑ ኣብቲ ገዛ ኣብ እንዳ ቤት ናብ ማርያም ኣደ ማርቆስ መጺኡ ጽልዩ ነይሮም እቶም ኣሕዋት። ኳሕኳሕ ኣቢሉ ክፈቱኒ ምስ በሎም መጺሓ እታ ገረድ ርኢ ምስ ኣበለቶ ኣይከፈተቶን። ሽው ኢላ ተመሊሳ፣ "ኣታ ጴጥሮስ መጺኡ" ኢላቶ። ጴጥሮስ፣ "ኖ፣ ኖ፣ መንፈስ እዩ፣ መንፈስ እዩ መጺኡ" ኢሎም። መንፈስ እዩ እምበር ንሱስ ኣይከውንን እዩ። ኣብቲ ግዜ እቲ ከምኡ ዓይነት ነይሩ ማለት እዩ። ሕጂ ኸዓ ኣሎ ማለት እዩ። እዚ ዓይነት እዚ ኣሎ። ኣብዚ ዓዲ እንታይ እዮም ዝብልዎ? ጎስት ዝበሃል፣ ጎስት፣ መንፈስ ምዉታት፣ ጎስት። ኣብ ዓድና ኸዓ ደቂ ሕድርትና ንብል ኣለዋ። ደቂ ሕድርትና ጓልን ሞይታትን በኽያ ኣለዋ፣ ንዑናይ ክንሰምዐን ኢሎም ሓደ ግዜ ሒዞምና ኸይዶም ኣብ ሓደ ቦታ ክበኽያ ክንሰምዕ። ተተጸበና ሓደ ነይሩ፣ በቃ ከማይ ኢሉ፣ "ትሰምዐን ደለኻ?" ብለኒ። "ዋ፣ እንታይ ሰምዐን? በኽያ ኣለዋ ሪኻ፣ በዚኣ ኸዓ ሓሊፋ ጓልን እኳ እያ ሞይታተን" ገለ ብለኒ። ተቋሕ ተበልና፣ ተበልና፣ ኣረብሪብና በቃ። ዝረኣናዮ የለ፣ ዝሓዝናዮ የለ። ኣባና እውን ኣሎ እምነታት ማለት እዩ። እዚኣቶም ድማ የሱስ ክርስቶስ ብኣካል ተንሲኡ መጺኡ ክጥርጥሩ ሓቆም እዮም። ማዕጾ ተዓጽዩ ነይሩ። ኣብ ማእከሎም እዩ ተረኺቡ። ድሓር "ሰላም ንዓኹም" ምስ በሎም መንፈስ እዩ ኢሎም ፈሪሆም። ንሱ ኸዓ "እንታይ ኮይንኩም ኢኹም እትስምዱ? ከምዚ ዝበለ ሓሳብ ከ ስለምንታይ ኣብ ልብኹም ይለዓል? ኣነ ባዕለይ ምዃነይ ኣእዳወይን ኣእጋረይን ረኣዩ። ከምዚ ንኣይ ዘሎኒ ትርእይዎ ዘለኹም ንመንፈስ ስጋን ዓጽምን የብሉን እሞ ኣረምሲስኩም ረኣዩኒ" በሎም። እዚ ኢሉ ኣእዳውን ኣእጋሩን ኣርኣዮም። ንሳቶም ከዓ ተገሪሞም ብሓጎስ ምኽንያት ገና ምእማን ስለ ዝሰኣኑ፣ ኣይ ምእማን ኣይ ዘይምእማን ከዓ ኮይኖም ስለ ዝሰኣኑ፣ ንሱ "ገለ ዶ ዝብላዕ ኣብ ዘለኩም?" ዳህሲሶሞ ኩሉ ኢዱ ሪኦሞ ሲ ኣይኣመኑን፣ ኣይኣመኑን። "ዝብላዕ ዶ ኣለኩም?" ኢልዎም። ንሳቶም ከዓ ምቃል ጥቡስ ዓሳን ጎጎ መዓርን ሃብዎ። ተቐቢሉ ኣብ ቅድሚኦም በልዐ። የሱስ ኣካል ከም ዘለዎ ኣረጋጊጹ በልዐ። ንሱ ድማ እዚ እቲ ምሳኻትኩም ከለኹ ኣብ ሕግን ሙሴን ነቢያትን መዝሙራትን ብዛዕባ ዝተጻሕፈ ኩሉ ክፍጸም ይግብኦ እዩ ኢለ ዝነገርኩኹም ቃለ እዩ በሎም። ሽዑ ነተን ጽሑፋት ከስተውዕልወን ኣእምሮኦም ከፈተሎም እሞ ክርስቶስ ሓሳረ መከራ ክጸግብ፣ ብሳልሰይቲ መዓልቲ ኸዓ ካብ ምዉታት ክትንስእ፣ ብስሙ ኸዓ ሕድገት ሓጢኣት፣ ንስሓን ሕድገት ሓጢኣትን ካብ ኢየሩሳሌም ጀሚሩ ኣብ ኩሎም ኣህዛብ ክስበኽ ጽሑፍ እዩ። በዚ ንስኻትኩም ምስክር ኢኹም ይብሎም። ሃዋርያ ጳውሎስ እውን ብወገኑ ብዛዕባ ትንሳኤ ተዛሪቡ ኣሎ። የሱስ ብመንፈስ ኣይኮነን ተንሲኡ፣ ብመንፈስ ኣይኮነን ከዓ ሞይቱ። የሱስ ክርስቶስ ብስጋ እዩ ሞይቱ፣ ብስጋ ድማ እዩ ተንሲኡ። ትስብእቲ ዘለዎ ኮይኑ እዩ ተመላሊሱ ሞይቱ ከዓ ኣብ ዕንጨይቲ ሞይቱ፣ ከም ሰብ ዝመውት ሞይቱ እዩ፣ ተቐቢሩ እዩ የሱስ። ከምቲ ጽሑፋት ዝብልዎ ብሳልሰይቲ መዓልቲ ከዓ ብመንፈስ ተሲኡ ክብለና ከሎ ብኣካል እዩ ተሲኡ፣ ዝተሓዝ ዝጭበጥ ዝኸይድ፣ ምድሪ ደረት ዝውስኖ፣ ገዛ ዝኣቱ ዝወፅእ ዝበልዕ ዝድህሰስ ኮይኑ እዩ ጎይታ የሱስ ተንሲኡ። ንሕና ከዓ ከምኡ ኢና ክንትስእ። እዚ ስጋና ዝሕሱር ከይመስለኩም። ስጋ ዝሕስሩ ሰባት ኣለዉ። ሰብ ክቡር እዩ። ሰብ ክቡር እዩ። ሬሳ ሰብ ኣብ መንገዲ ክድርበ ከሎ ደይ ስጋ እዩ ኣይትብሎን ኢኻ። መንፈሱ ድሒኑ ስለ ዘሎ ድሓን ስጋ እንድዩ ኣይበሃልን እዩ። ስጋ ሰብ ክቡር እዩ። ስጋ ሰብ ክቡር እዩ። ሓሲሩ ዘሎ ሰብ ሕጂ እዩ። ኣብ በረኻታት ይወድቕ ይድርበ፣ ንኣሞራን ንኣራዊትን ይኸውን፣ ግዱ ዝገብር ከዓ ዋላ ሓደ የለን። ስጋ ሰብ ከቢሩ፣ ተኸቢሩ ድማ ኣብ ሓመድ ኢኻ እሞ ኣብ ሓመድ ከዓ ነእትወካ ኣለና ተባሂሉ ብኽብሪ ሓመድ ዝለብሰሉ ዝሰኣነሉ ግዜ እዩ። ስጋ ክቡር እዩ። ምስ ሞተ እውን ክቡር እዩ። ያው ከሎ ክቡር እዩ፣ ምስ ሞተ እውን ክቡር እዩ። ኣብ ብዘሎ ዓለም ክቡር እዩ። ኣብዚ መንገዲ ክንከይድ ከለና ማካይንና ጠጠው ኣቢልና ኢና ንሕልፎም፣ ሬሳ ክመጽእ ከሎ ናይ ክብሪ ምልክት። ሕጂ ግን ስጋ ዝጠቅም የብሉን፣ ስጋ ዋጋ የብሉን። ስጋ እናተባህለ ንሰብ ዘለዎ ክብረት እናጠፍአ እናጠፍአ እዩ ዝኸይድ ዘሎ። ኣምላኽ ግን ከምኡ ይመሃረናን፣ መጽሓፍ ቅዱስ ከምኡ ኣይምህረናን እዩ። ነፍስናን መንፈስናን ስጋናን ደም የሱስ ክርስቶስ ዝተኸፍለሉ ዋጋ ስጋና ከፊሉ እዩ ጎይታ። ዋጋ መንፈስና ከፊሉ እዩ። ዋጋ ነፍስና ከፊሉ እዩ ኣብ መስቀል። ስለዚ ከምቲ የሱስ ብስጋ ዝተንስአ ንሕና ከዓ ብስጋ እንታይ ክንከውን ኢና? ክንትንስእ ኢና። እቲ ቃል ኣምላኽ ከምኡ እዩ ዝብለና። ክብሪ ንኣምላኽ ይኹን። ስለዚ ሃዋርያ ጳውሎስ እውን ትንሳኤ ከም ዘሎ ዝኽሕዱ ሰባት ስለ ዝነበሩ ኣብ ቀዳማይ ቆሮንጦስ ምዕራፍ 15 ብዛዕባ ትንሳኤ ተዛሪቡ ኣሎ። ትንሳኤ ምዉታት እንተዘየሎ ካብ ኩሉ ሰብ ንሕና እነደንግጽ ሰባት ኢና ንኸውን። ኣብ 15 ከምኡ ኢሉ ኣሎ፣ ካብ ጥቕሲ 12፣ ክርስቶስ ካብ ምዉታት ከም ዝተንስአ ካብ ዝስበኽ ደኣ ከመይ ኢሎም እዮም ሓያሎ ካባኻትኩም ትንሳኤ ምዉታት የልቦን ዝብሉ ዘለዉ? በዚኣ ክውድእ። ትንሳኤ ምዉታት ዘየልቦ እንተኾይኑስ ክርስቶስ ድማ ኣይተንስአን። ክርስቶስ ዘይተንስአ እንተኾይኑስ እምበኣር ስብከትና ከንቱ እዩ፣ እምነትኩም እውን ከንቱ እያ። ኣምላኽ ንክርስቶስ ኣተንሲእዎ ኢልና መስኪርና ኢና እሞ፣ ንክርስቶስ ዘየተንስኦ እንተኾይኑስ ምዉታት እንተዘይትንስኡ ንሕና እውን ሓሰውቲ ምስክር ኣምላኽ ኮይንና ክንርከብ ኢና። ምዉታት እንተዘይትንስኡስ ክርስቶስ እውን ኣይተንስአን እሞ፣ ክርስቶስ ዘይተንስአ እንተኾይኑ እምነትኩም ከንቱ እያ። ንስኻትኩም ገና ብሓጢኣት ኢኹም ዘለኹም። እምበኣርሲ እቶም ብክርስቶስ ዝደቀሱ ድማ ጥፉኣት እዮም። ኣብዛ ህይወት እዚኣ ጥራይ ብክርስቶስ ተስፋ እንተገበርናስ ካብ ኩሉ እነደንግጽ ምኾንና ኔርና። የሱስ ክርስቶስ ከም ተንስአ ንሕና ከዓ ክንትስእ ኢና። ጳውሎስ ክቕጽል ከሎ ምስ ተንስአ ጎይታ ቅድም ንኬፋ ተራእየ፣ ድሓር እውን ነቶም 12 ተራእየ። ድሕሪኡ ዝበዝሑ ካብቶም ክሳዕ ሎሚ ዘለዉ፣ ገሊኦም ግና ደቂሶም ዘለዉ፣ ካብ 500 ንዝበዝሑ ኣሕዋት ብሓንሳእ ተራእየ። ድሕሪኡ ንያዕቆብ፣ ድሕሪኡ ከዓ ንኹላቶም ሃዋርያት ተራእየ። ድሕሪ ትንሳኤኡ፣ ድሕሪ ኩሎም ድማ ንኣይ ቁላዕ ንዝመስል ተራእየኒ ኢሉ ሃዋርያ ጳውሎስ መስኪሩ። የሱስ ተንሲኡ እዩ። የሱስ ከም ዝተንስአ ክንትንስእ ኢና። ኢየሱስ ብስጋ ከም ተንስአ ብስጋ ክንትንስእ ኢና። እዚ ናይ ውርደት ስጋና ክልወጥ እዩ። ክቡር ስጋ ዘይብስብስ ክንለብስ ኢና። ከምቲ ክርስቶስ ብትንሳኤ ሒዝዎ ዝተንስአ ስጋ ከምኡ ክንለብስ ኢና። ምስ ክርስቶስ ከዓ ንዘለኣለም ክንነብር ኢና። ተስፋና እዚ እዩ። ተስፋና እዚ እዩ። ትንሳኤ እዩ ተስፋና። ኣብዛ ምድሪ እዚኣ ጥራይ እንተዝኸውን ተስፋና ትሕዝን እዩ። እዚኣ ድያ እዛ ህይወት ንሪኣ እንደለና? እዚኣ እያ እታ ህይወት? እዚኣ እያ ህይወት? ዘላለም የለን፣ ትንሳኤ የለን። ትንሳኤ ስለ ዘሎ እንዲና ንዓይን ንፅዕርን ዘለና። ትንሳኤ ስለ ዘሎ ኢና ኣብ ቤተ ክርስቲያን መፂና ዳውና ዘርጊሕና ንኣምላኽ ነምልኾ ዘለና። ትንሳኤ ስለ ዘሎ እዩ ናይ ጎይታ ነገር ክንገብር ንፅዕር ዘለና። ትንሳኤ ስለ ዘሎ እዩ ጽድቂ ንደልያ ዘለና። ትንሳኤ ስለ ዘሎ እዩ ፍቕሪ ንደልያ፣ ጽልኢ ኸዓ ንርሕቆ ዘለና። ትንሳኤ ስለ ዘሎ እዩ ካብ ዘለና ለጊስና ንማቐል ዘለና። ትንሳኤ ስለ ዘሎ የሱስ ኣሎ፣ ኣሎ፣ ትንሳኤ ኣሎ፣ ትንሳኤ ኣሎ፣ ህይወት ኣሎ፣ ህይወት ዘለኣለም ኣሎ። ተስፋ ኣሎና። ኣነ ተስፋ ኣለኩም። ምጽኣት የሱስ ክርስቶስ ምግላጽ ወዲ ኣምላኽ ተስፋና ዝኾነ እናተጸበና ብኡ ተስፋ እናገበርና ኢና ንነብር ዘለና። ማራናታ፣ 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 የሱስ ንዓ ወዲ ኣምላኽ ተስፋና ንዓ እናበልና ብተስፋ ንነብር ዘለና ህይወት ዘለና፣ ዘላለማዊ ህይወት ዘለና ሰባት ኢና። ኣብዛ ምድሪ እዚኣ ዘይተሳኽዓልና ክንከውን ንኽእል ኢና። ኣብዛ ምድሪ እዚኣ ዕንቅፋት ዝበዝሓና ሰባት ክንከውን ንኽእል ኢና። ኣብዛ ምድሪ እዚኣ ብመከራ ንሓልፍ ሰባት ክንከውን ንኽእል ኢና። ኣብዛ ምድሪ እዚኣ ዝተፈላለየ ነገር ክኸውን ይኽእል እዩ። ተስፋ ግና ኣሎና። ተስፋና ዝኾነ የሱስ ወዲ ኣምላኽ ብኽብሪ ክግለጽ እዩ። ንሕና ድማ ብኽብሪ ክንግለጽ ኢና። ክብርና የሱስ እዩ። ክብርና ኣምላኽ እዩ። ክብርና ዘላለማዊ ህይወት እዩ። ክብርና ጽድቂ እዩ። ክብርና ናይ ዘላለም ኢየሩሳሌም ኣብ ሰማይ ዘላህና እዩ። ክብርና ሰማይ እዩ። መንግስቲ ኣላህና። ክብሪ ኣለና ኣሕዋተይ። እዚ ናይ ውርደት ስጋና ክልወጥ እዩ። ናይ ውርደት ናብራና ክልወጥ እዩ። እዚ ሕሱር ነገር ኩሉ ክልወጥ እዩ። ሞት ክሰዓር እዩ። ተሳዒሩ እዩ ሞት። ሲኦል ድማ ተሳዒሩ እዩ። ንዘላለም ምስ ጎይታ ክንነብር ኢና ኣሕዋተይ። የሱስ ተንሲኡ እዩ። ክብርና ኣምላኽ ይኹን። እዚ ተስፋ እዚ ኣብ ልብና እናነደደ ንንበር። ተስፋ ከም ዘለዎም ሰባት ኮይንና ንንበር። ደረትና ነፊሕና እንኸይድ ሰባት ኮይንና ንንበር። ኣይንድነን፣ ተስፋ ኣይንቑረጽ። ተስፋ ኣለና። ኣምላኽ ተስፍኡ ዝኾነ ሰብሲ ከመይ ኢሉ እዩ ደኒኑ ዝኸይድ? ተስፍኡ ኣምላኽ ዝኾነ ሰብ። ተስፋይ ኣምላኽ እዩ። ተስፋይ ክርስቶስ እዩ። እስኪ ከምኡ በሉ፣ ተስፋይ ኣምላኽ እዩ በሉ። ተስፋይ ኣምላኽ እዩ። ተስፋይ ክርስቶስ እዩ። ናይ ምድሪ ነገር ኣይኮነን። ክብሪ ንእግዚኣብሔር ይኹን። ኩላና ሓፊልና ንእግዚኣብሔር ኣምላኽና ከነምልኾ ኢና፣ ጽሊ ኢና። ዝሰዓረ ጎይታየ ዘምልኽ፣ ዝተሰዓረ ኣይኮነን። ዝሞተ ኣምላኽ ኣይኮንከን ዘምልኽ፣ ዝተንስአ ጎይታየ ዘምልኽ። ህይወት ዘለዎ ጎይታየ ዘምልኽ። ህይወት ዝህብ ጎይታየ ዘምልኽ። ክብሪ ንኣምላኽ ይኹን። ሓፂር ጸሎት ንጽሊ ኢና። እግዚኣብሔር ኣምላኽና፣ thank you Jesus። የሱስ ወዲ ኣምላኽ፣ ንመርዓትካ ተዳልዋ ኣለኻ። ርስሓት ወይ ስዕጣር ዘይብላ ቅድስትን ክብርትን ክትከውን ኢልካ ስሊኣ በጃ ዝሓለፍካ፣ ደምካ ዘፍሰስካ ስለ ህዝብኻ ብኽብርኻ ትመጽእ ወዲ ኣምላኽ የሱስ ክርስቶስ ንናፍቐካ። ብግርማ ብደመና ሰማይ ትመጽእ ወዲ ኣምላኽ የሱስ ክርስቶስ፣ ምስ ጭፍራ መላእኽትኻ ከተኽብረና ኢልካ ትመጽእ፣ ወስደና ኢልካ ትመጽእ የሱስ ተስፋና፣ ናፍቖትና። ንጽበየካ ኣለና ጎይታ። ማራናታ። ኩላና እስኪ ማራናታ ንበሎ። ማራናታ፣ ማራናታ። ብልብኹም በልዎ፣ ማራናታ። ማሕበርካ ማራናታ ትብለካ ኣላ። የሱስ ወዲ ኣምላኽ ማራናታ። ብኽብሪ ምጻእ፣ ንብዓት ህዝብኻ ክድረዝ ምእንቲ፣ ምጽንናዕ ምእንቲ ክኸውን ሲ ማራናታ። ምልዋጥን ምሕዳስን ክኸውን ሲ ማራናታ። ፈውሲ ክኸውን ማራናታ። ሰላም ክኸውን ማራናታ። ወዲ ኣምላኽ ንዓ የሱስ፣ ንዓ የሱስ፣ ብኽብሪ ንዓ፣ ብግርማ ንዓ የሱስ። ኣእጋርካ ይርገጻ ኣብዚ ምድሪ እዚ። ንዓ ብኽብርኻ ንዓ ወዲ ኣምላኽ። ክብርና ዝኾንካ የሱስ፣ ተስፋና ዝኾንካ የሱስ፣ ተመስገን። ሞት ስዒርካ ዝተንስኣካ፣ ማእሰር ሞት ዝበጠስካ፣ ማእሰር ሞተይ በጢስካዮ፣ ማእሰር ሓጢኣተይ በጢስካዮ፣ ጽድቂ ኣልቢስካኒ፣ ጽድቂ ኣልቢስካና ጎይታ ተመስገን። ተመስገን እግዚኣብሔር፣ ኩሉ ክብሪ ንዓኻ ይኹን። ኣብ ህይወትና ሞት ኣይኮነን ዘሎ፣ ኣብ ልብና ሞት ኣይኮነን ዘሎ፣ ትንሳኤ እዩ ዘሎ፣ ህይወት እዩ ዘሎ። እሞ ጎይታ ነመስግነካ ኣሎና። እቲ ናይ ወጻኢ ሰብና እንተበስበሰ እኳ ውሽጥና ኣብ ጸጽባሕ ይሕደስ ኣሎ እሞ ኣይንሕለልን ኢና። ጽሑፍ እዩ እሞ ተስፋና ዝኾንካ የሱስ፣ ብኣኻ ተስፋ እናገበርና ኣይንሕለልን ኢና። ተመስገን፣ ተመስገን እግዚኣብሔር፣ ኩሉ ክብሪ ንኣኻ ንበካ። ስለ ዝፈሰሰ በዚ መዓልቲ ስለ ዝሃብካና ቃልካ ተመስገን። ነዚ ቃል እዚ ኣብ ልብና ሰውሮ፣ ኣብ ውሽጥና ሕተሞ። እግዚኣብሔር ኣምላኽና እዛ መዓልቲ እዚኣ ኸኣ ብርኽቲ ግበረልና። ካብዚ ወፂእና ክንከይድ ከለና ዝቃወመና ጸላኢ ተቃወሞ። ሰላም ብድሓን ናብ መዕረፊና ውሰደና። ቤትና ድማ እግዚኣብሔር ቤት ሓጎስ ግበረልና፣ ቤት ሰላም፣ ቤት ቅሳነት፣ ቤት መዝሙር፣ ቤት ምስጋና፣ መንፈስካ ዘለዎ ቤት ይኹነልና። ንሕናን ዘርእናን ባርኸና እግዚኣብሔር። ኩሉ ክብሪ ንኣኻ ንበካ። ጸሎትና ስለ ዝሰማዕካ ተመስገን ብሽም የሱስ። ኣሜን። ኩላና ኢድና ልዒልና በረኸት ክንቅበል ኢና። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። እግዚኣብሔር ክፉት ሰማይ ናይ በረኸት ሰማይ ኣብ ልዕሌኹም ይግበር። ሓሳብ ልብኹም ይከናወን። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ፣ ብበረኸት ኪዱ። Thank you, Jesus.